ኦኬ፣ እቶም ፓነሊስትስ ንኩልኩም ኣንሚት ክትገብሩ ሓተኩም ኣለኹ። ባዕልኹም you can control your mic. ኦኬ፣ መብራት ፕላስ ጎይትኦም፣ እቶም ትተሓጋገዙ ዘለኹም ኩልኹም ማለት እዩ። ኦኬ፣ ጎይትኦም፣ ንስኻ ዲኻ መእተዊ ትገብር ወይ መብራት? ደሓር ናብ ዳዊት ኮኔክት ክንገብሮ። Go ahead. መብራት ኣላ ድያ? ኣላ። ደሓን ደሓን ጎይትኦም፣ go ahead, go ahead. ቆልዑ ኣለዉ ምሳይ፣ ጫውጫው ክኸውን እዩ። Please do መብራት። Yeah? Yeah, okay, okay. Thank you. እወ፣ ብዙሕ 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 ዝበሃል እኳ የለን። እቲ just ኢንትሮዲስ ንምግባር እንድዩ ናይ ሎመዓልቲ ኣርእስትና፣ ዓበይትን ንኣሽቱን እንታይ ትፅቢታትና፣ እንታይ እዩ እቲ ጎዲሉ ዘሎ፣ እንታይ እዩ ክምላእ ዘለዎ ብዝብል ኣርእስቲ ክንብል ኢና ማለት እዩ። ዳዊት ኮኦርዲኔት ክገብሮ እዩ ማለት እዩ። ዝተረፈ ፓናሊስት ንሕና ከዓ፣ I think፣ ዳዊቶም ባዕልኻ ኢንትሮዲስ ዶ ትገብሮም ወይ ባዕሎም ኢንትሮዲስ እውን ክገብሩ ክእሉ እዮም። ስለዚ thank you for coming። ናይ ሎም መዓልቲ ናይ ስኒትና እውን ሓደ ካብቲ ኩሉ ሳዕ ክንዛረበሉ ንካትዓሉ ዝነበርና እንታይ እዩ እቲ ጋፕ ኣብ መንጎ ዘሎ፣ ከመይ ንዓፅቦ ዝብል ሎሚ hopefully ፕሮዳክቲቭ ዝኾነ ክትዓት ኣካይድና ከነምስ ኢና ይብል። እንኳዕ ደሓን መጻኹም። መርሓባ ገረዝግሄር፣ ከመይ ኣለኻ? ኣህለን መብራት፣ እግዚኣብሔር ይመስገን። ደሓን፣ ከመይ ትኾኒ? ድሕሪ ክንደይ እዩ? ድሕሪ 40 ዓመት ዲና ንረአ ዘለና? 4 ዓመት ረሲዕኪ እምበር፣ ቅድሚ 4 ዓመት ኣብ ለንደን ተራኺብና። Yes, yes, sorry, sorry፣ ሓቅኻ፣ ሓቅኻ። Okay፣ እንኳዕ ደሓን መጻኻ። እንኳዕ ብደሓን ጸናሕኪ። Okay. ገና ኣሎ ሰብኣይ። ወዲእኺ ዶ ጓልደረስ? እወ፣ ኣነ ኣሪገ ክርስዕ ጀሚረ። Alright, alright. Thank you ንኩልኹም። ሎመዓልቲ ብዚ ክንራኸብ ፍቓደኛታት ምዃንኩም፣ ብፍላይ ከዓ እቶም ተኻታዕቲ ወይ ፓነሊስት ኣብዚ ጉዳይ እዚ ርእይቶኹም ክትህቡ ቅሩባት ምዃንኩም። ቅድሚ ናብ ነብስኹም ምልላይ ምእታውና፣ እቲ ዕላማ ናይዚ ኣኼባ እዚ እንታይ እዩ? ብዓቢኡ እቲ ኣብ መንጎ፣ ከምቲ ርእሲ ዝጠቕሶ፣ ከምቲ ኣብቲ መግለፂ ዝወፀ፣ እቶም ብዕድመ ዝደፍኡን ወይ ዝሸምገሉን በሎም፣ እቶም ብዕድመ ንእስ ዝበሉ ወይ ከዓ መንእሰያት ግን፣ ኣይመስለንን እቲ ጉዳይ ብኡ ተገሊፁ ክኸይድ ቅኑዕ ዝኸውን። እንታይ፣ እቲ ብልክዕ እንደልዮ ዘለና እንታይ እዩ? ኣብ መንጎ ክልተ ወለዶታት፣ ብፍላይ ከዓ መሰረት ናትና ታሪኻዊ ጉዕዞ ዝፈጥሮ ምናልባት ዶብ ወይ ከዓ መለለይ። እቲ ቀዳማይ ምናልባት እቶም ኣብ ግዜ ብረታዊ ተጋድሎ ዝነበሩ ወይ ኣብቲ ቃልሲ ዝተሳተፉ፣ ክሳብ ሃገራዊ ነፃነት፣ ድሕሪ ሃገራዊ ነፃነት ዝመፀ ወለዶ ከዓ ምናልባት ከም ካልኣይ ወለዶ ክንሪኦ ንኽእል። ብዕድመ እንድሕር መፂና ምናልባት ዋላ እቶም ኣብቲ ናይ ድሕሪ ሃገራዊ ነፃነት እነስፍሮም ከም መንእሰያት ክነለልዮም እውን ቁሩብ ኣፀጋሚ ክኸውን ይኽእል እዩ። እቲ ዕላማ ናይዚ ናይ ሓሳባት ምልውዋጥ እዚ፣ ኩልኹም ከም ትርድእዎ ኣብቲ ሕጂ ዘለና ናይ ቃልሲ መስርሕ፣ ምስቲ ዘጋጠመና ውድቀታት ምናልባት እቲ ሕጂ ዘለናዮ ኩነታት ካብቲ ንፅበዮ ዝነበርና ኣዝዩ ዝረሓቐ ምዃኑ ዘተሓትት ነገራት ኣለዎ። መን ሓላፍነት ይወስደሉ? እንታይ ጌጋ ተገይሩ? ነዚ ጌጋታት እዚ ከመይ ክንእርሞ ንኽእል? ከመይ ኢልና ንቕድሚት ክንስጉም ንኽእል? እዚ ሕቶታት እዚ ኣብ ሓንጎል ናይ ኩላትና ኣሎ። ብዙሓት ኣሕዋትና ነናቶም ርእይቶ ይልግሱ ምህላዎም እውን ኣካታዒ ነገር ኣይኮነን። ኩሉ እቲ ርእይቶ ክሳብ ካብ ሓልዮት ናይ ህዝብን ናይ ሃገርን ዝተበገሰ ከዓ ክብሪ ክንህቦ፣ ዋጋ ክንህቦ ኣገዳሲ ይመስለኒ። ግን ኩላትና ክንፈልጦ ከዓ ገና እታ ናይ ብሓቂ ከተዕውተና እትኽእል መገዲ ሓንቲ ድያ ወይ ካብ ሓደ ንላዕሊ እየን ክንረኽበን ኣይከኣልናን ዘለና ስጋብ ሕጂ። That's why በዚ ከዓ ቁርብ ኣብ ናይ ምዕልባጥ ኩነታት ኣለና ክንብል ንኽእል። ግን እቲ ዓቢ ነገር ህዝብና ንኩነታቱ ኣይተቐበሎን። ንኩነታቱ ንምቕያር እውን ካብ ምቅላስ ዓዲ ኣይወዓለን። እሱ እዩ እቲ ዝዓበየ ነገር። ነዚ ለውጢ ናይ ምምፃእ ድሌት ናይ ህዝብና ግን ከመይ ንመርሖ፣ ከመይ ንውድቦ፣ ከመይ ኣብቲ ዝድለ ነብፅሖ ገና ኣብ ምንዳይ ኢና ዘለና። ሕጂ እዚ ርክብ እዚ ከዓ ብፍላይ እቲ ክልተ ወለዶታት ዝበልክዎ ዘለዎ ነናቱ ርእይቶታት ከመይ ከነቀራርቦ ንኽእል? ናይ ብሓቂ ኣሎ ድዩ እዚ ጋፕ ኣብ መንጎ እዚ ክልተ ወለዶታት እዚ ወይስ ንገለ ጥቕምታት ከማልእ እዩ ከም ፍልልይ ዘሎ ኮይኑ ዝረአ ዘሎ? ሕጂ እዚ ብቐጥታ ኣብኡ ኣቲና ክንካታዕ ዘይኮነሲ ኣብቲ ዝለዓል ዘሎ ዓበይቲ ኢሹስ ወይ ሕቶታት ኣብ ጉዕዞና ኣብኡ ኣቲና እንታይ ርእይቶታት ኣሎ? ኣብቲ ርእይቶታት እቲ ናይ ብሓቂ ፍልልይ ኣሎ ድዩ? ፍልልይ እንተልዩ ኸ ከመይ ጌርና ኢና ናብ ሓደ ከነምፅኦ ንኽእል? እዚ እዩ። ስለዚ ኣብዚ ቅኑዕ ወይ ጌጋ ርእይቶ የለን። ኩልኹም ነፃ ኮንኩም ክትሳተፉ እየ ዘተባብዕ። ካብ ኩልኹም ተቕርብዎ ርእይቶታት ክንመሃር ከም ንኽእል ከዓ ኣካታዒ ነገር ኣይኮነን። ስለዚ ግዜ ከይቀተልና ናብቲ ቀንዲ ጉዳይና ክንኣቱ ኢና። መጀመርታ ነናይ 2 ደቂቕ ዕድል ውሰዱ፣ ነብስኹም ኣላልዩ፣ ድሕሪኡ ናብቲ ቀንዲ ነገርና ክንኣቱ ኢና። I think ገረዝግሄር ብኣኻ ክንጅምር ኢና፣ ሕፅር ኣቢልካ። መን እዩ ገረዝግሄር ተወልደ? ኦኬ። መጀመርያ ነዚ ጉዳይ እዚ ክንዛረበሉ ሓሲብኩም መዲብኩም ዝዓደምኩምኒ ርእይቶይ ንክካፈል ወይ ንክካፍል ምፅዋዕኩም ከየመስገንኩኹም ክሓልፍ ኣይደልን። ምክንያቱ እቲ ጉዳይ ኣገዳሲ ስለ ዝኾነ፣ ኣገዳሲ ረቋሒ እውን ናብ ዓወትና። ስለዚ ምስጋና ይብፃሕኩም። ብድሕሪ እዚ ናይ ምልላይ እንድሕሪ ኮይኑ ኣነ እንታይ ምእንቲ ግዜና ክንቁጥብ ብክስታይ ጥራሕ ክገልፆ እፈቱ። ካብ 65 መንእሰይ ከለኹ ትሒዘ ስጋዕ እዚ እዋን እዚ ንናፅነትን ሓርነትን ናይ ህዝብና ምቅላስ እዋፈርን እዋሳእን ዝነበርኩ ሰብ እየ። ስጋዕ ሕጂ እውን ኣብኡ ኣለኹ። ግን ኣብዚ ሕጂ መፅአ ክገልፅ እንከለኹ ኣብ ሰልፊ ደረጃ ኣባል ሰልፊ ህዝቢ ዲሞክራሲ ኤርትራ እየ። ግን ኣብዚ መፅአ ዘለኹ ከም ባእታ ናተይ ርእይቶ ክህብ ምዃነ ዝርዳእ፣ ብከምኡ ክትርድኡኒ ከዓ ይደሊ። ስለዚ ኣብ ካናዳ ነብር ኣለኹ። ኣቦ ሰለስተ መንእሰያት በዓል ሓዳር እየ። ስጋዕ እዚ እዋን እዚ ኣብ ስራሕ ተዋፊረ እርከብ ኣለኹ። ግን ናብ ዝመፅእ ዘሎ 2 ወርሒ ጥሮታ ምውፃእ ኣይተርፈንን እዩ። በዚኣ ከላልየኩም ፈቱ። Good, good. Yeah, yeah. All right. Thank you, ገረዝግሄር። ስዒብካ ክብሮም፣ ሓውና ክብሮም ዳፍላ፣ ተመሳሳሊ 2 ደቂቕ እንተወሰድካ ፅቡቕ። ሕራይ የቐንየለይ። ከመይ ኣለኹም ኩልኹም? ነዚ መደብ ዘዳለኹም ድማ ምስጋና ከቕርብ ፈቱ። እቲ ናተይ ያው ተጋዳላይ ህዝባዊ ግንባር ዝነበርኩ እየ። ክሳብ ድሕሪ ናጽነት ድማ ክሳብ 2009 ኣብ መንግስቲ ኣብ ዝተፈላለየ ጸፍሕታት ሰርሕ ነይረ። ኣብ ውሽጢ ህግደፍ እውን ናይ ቁጠባዊ ትካላት የካይድ ነይረ። ብትምህርቲ እውን ካብቶም ዕድለኛታት ወለዶ እየ፣ ዩኒቨርሲቲ ወዲኤ። ሕጂ ኣብ ሆላንድ ርከብ ኣለኹ። ከም ስደተኛ ስለ ዝመጻእኩ ኣብ ስራሕ ኣይተዋፈርኩን። ሙሉእ ግዜ ድማ ኣብዚኣ ሕማም እዚኣ ኣለኹ ማለት እዩ። እታ ክስታይ ነዚ ዝገለጽኩ ምኽንያት ምስቲ ዘቕርቦ ርእይቶ ምናልባት ሬሌቫንት ክኸውን ይኽእል ኢለ እየ። ኣሜን። Thank you, thank you. Alright, alright. ስዒብና ናብ ሓፍትና ኣስማሃን ክንከይድ ኢና። ኣስማሃን፣ ኣሕፀር ኣቢልኪ ነብስኺ ተላልምና ፅቡቅ። ብጣዕሚ የቐንየለይ ሎሚ እዚ ዕድል ምቕራብኩም ማለት እዩ፣ ብምዕዳምኩም። ነብሰይ ከላሊ ክብል ኣስማሃን ዓሊ ኑዕማን እበሃል። ኣብ ለንደን እየ ዝቕመጥ። ከመይ ክገልፆ፣ ኣክቲቪስት፣ ምስ መናእሰይ ንነዊሕ ዓመታት ዝሰራሕኩ፣ ዝሰርሕ ዝነበርኩ ማለት እዩ። ሕጂ ግን ናይ ውልቀይ ናይ በይነይ ስራሕ ዝሰርሖ ኣለኒ። ብኣኣ ክዓፅዋ። Thank you. Thank you. Alright, ስዒቡ ድመፅእ ሓውና ሳምሶን እዩ። ሓውና ሳምሶን ሓድሽ ኣይኮነን ኣብ ስኒትና፣ of course፣ ግን ነዞም ናይ ሎሚ ተሳተፍቲ ናይዚ ኣኼባና ነብስኻ ቁሩብ ተላልኻ ፅቡቅ። ሕራይ፣ የቐንየለይ ነዚ ብምድላውኩም መጀመርያ ስለ ዝዓደምኩምኒ ኸዓ። ሳምሶን ማእከለ እበሃል። ኣብ ዩኒቨርሲቲ ኣስመራ 2003 ብቀዳማይ ዲግሪ ወዲኤ። ድሕሪኡ ኣብ ዩኒቨርሲቲ ኣስመራን ኣብ ሃገራዊ ቦርድ ላዕለዋይ ትካላት ትምህርትን ክሳብ 2013 ሰሪሐ። ድሕሪኡ ንትምህርቲ ንቻይና፣ ንዓዲ እንግሊዝ፣ ኣብኡ ክልተ ሃገራት ተማሂረ ማለት እዩ። ሕጂ ኣብ ዓዲ እንግሊዝ ኣብ ሓደ ዩኒቨርሲቲ ከም ሪሰርች ወይ ከም ተመራማሪ ይሰርሕ። ኣብ ለንደን ከዓ ይቕመጥ። Thank you, thank you, ሳምሶን። እስማዒል is not here yet, ኣይመስለኒ። ኣይመፀን ኣሎ ገና፣ ምሽ? ኣይ፣ unless he announces፣ ሪኤ ኣለኹን፣ ሪኤ ኣለኹን። ሕራይ፣ ክንቅፅል ኢና፣ ክንቅፅል ኢና። ንእቶ ናብቲ ቀንዲ ነገር። ገለገለ ዝተዋሃበኩም ነጥብታት ነይሩ። ንኣብነት እንታይ እዩ እቲ ጉድለታትና፣ ብኸመይ ከ ከነመሓይሾ ንኽእል፣ ነቲ ዝድለ ምሕያሽ ከ መን እንታይ ተራ ይህልዎ ዝብል ነጥብታት ግን ኣብኡ ብፅብብ ዝበለ ኣትኪልና ክንከይድ ኣይኮናን። እቲ ክትዕና ብመሰረት ዝመፅእ ርእይቶታት እንዳማዕበልና ክንከይድ ኢና። ንምጅማር ግን፣ I think ሕጂ ኣብ ከባቢ ናይ ሃገራዊ ነፃነትና በዓል ነብዕለሉ ግዜ ኢና ዘለና። ምናልባት ቅድሚ ገለ ዓመታት ጉዳይ ነፃነትና ከመይ ንርድኦ፣ ከመይ ነብዕሎ፣ ብዙሕ ከሰሓሕበናን ከዋጥናን ንፅበዮ ነገር ኣይነበረን። ግን እቲ ምረት ናይቲ ሽግር ኣብ ሃገርና ኩሉ ግዜ ውድቀታት ከጋጥም ከሎ ውድቀት መኻንያ ከም ዝበሃል፣ ዋና ክኾና ዝደሊ የለን። በዚ ተተሓሒዙ ዝመፅእ ክሳብ ኣረዳድኣና ኣብ ጉዳይ ነፃነት እውን ብዙሕ ዘካትዕ ነገር ኮይኑ ኣሎ። ኣነ ሕጂ ሓውና ገረዝግሄር ብውሕዱ ገለ 58 ዓመታት ገይሩ ቃልሲ መስለኒ። I think ዕድለኛ እውን ካብ ማእሰርቲ ናይ ኢትዮጵያ ክወፅእ ምኽኣሉ። ንምንታይ ምስቶም ተጋድሎ ሓርነት ኤርትራ ካብ ማእሰርቲ ዘውፅኣቶም እሱራት ዝነበሩ፣ ምናልባት እውን ኣብ ግዜ ደርጊ ብሂወቶም ናይ ምውፃእ ዕድሎም ኣዝዩ ፀቢብ ዝነበረ እዩ። ስለዚ ካብቶም ንጉዳይ ሃገራዊ ነፃነት ብዙሕ ዝኸፈሉ ሓደ እዩ በሃላይ እየ። ሕጂ ብወገንካ ብጉዳይ ሃገራዊ ነፃነት እንተተሓቲትካ ከመይ ትሪኦ? እንታይ ትብሎ? ምስቲ ዝነበረና ትፅቢታት፣ ምስቲ ዳሕራይ ዝመፀ ምዕብልናታት፣ ምስቲ ሕጂ ዝለዓል ዘሎ ሕቶታት እንታይ ትብል? ኣብዚ ንፁር ዝኾነ ርእይቶ እዩ ዘለኒ ኣሕዋት። እሱ ከዓ እንታይ እዩ? እዚ ናትና ወለዶ ተቓሊሱ ነቲ መሰል ናይ ህዝቢ ኤርትራ ፖለቲካዊ ናፅነቱ ኣረጋጊፅዎ እዩ። ሕጂ ፖለቲካዊ ናፅነት ተረጋጊፁ፣ ግን ሓርነት ናይ ህዝብና ስለ ዘይተረጋገፀ፣ ካብ ምረት ከምቲ ክትገልፆ ዝፀናሕካ ብዙሓት እንታይ ናፅነት እዩ እንድሕሪ ህዝቢ እፎ ኢሉ ዘይዓርፍ ኮይኑ፣ እንድሕሪ ህዝቢ ብሰላም ክነብር ዘይክእል ኮይኑ፣ እንድሕሪ መንእሰያት ክሕቆፍላ ዘይትኽእል ሃገር ኮይና፣ እንታይ ናፅነት እዩ እዚ? ሰንደቕ ዕላማ ምትካል ጥራሕ ድዩ ናፅነት ኢሉ ብምረት ዝዛረብ ኣሎ። ናተይ ርእይቶ ግን እንታይ ኣብዚ፣ እቲ ናፅነት ተረኺቡ ስለ ዘሎ፣ እቲ ሓርነታት፣ እቲ ዲሞክራሲ፣ እቲ ገለ ኣብ ባይታ ናይዚ እዩ ክህነፅ ዝኽእል። ስለዚ እዚ ድማ ብከንቱ ዝመፀ ኣይኮነን። ብናይ መላእ ህዝብና ቃልሲ፣ ብብዙሕ መስዋእቲ፣ ብብዙሕ ክሳራ፣ ብብዙሕ ዋጋ ዝረኸብናዮ ናፅነት ስለ ዝኾነ ከነኽብሮ ይግባእ ይበሃላይ። ስለ ዝተጠልመ በቲ ኣብ ስልጣን ዘሎ ጉጅለ ነቲ ናፅነትና ናብ ምኽሓድ ገፅና እንድሕር ከይድና ወይ ትርጉም የብሉን ናብ ምባል ተኸይድና፣ ነቲ ንሕና ክንሃንፆ ንደሊ ዘለና ዲሞክራሲ ባይትኡ ባዕላትና ንሃርም ዘለና ኮይኑ እዩ ዝስምዓኒ። ስለዚ ድማ ኣነ ንኣኽብሮት ናይቲ ኩሉ ህዝቢ ናይ ኤርትራ ቃልሲ፣ እታ ናፅነት ዋላ እኳ ከምቲ ንደልዮን ከምቲ ዝግብኦን፣ ማለት ናፅነት ክንብል እንከለና ሲ ቅዋማዊ ምሕደራ ዘለዋ ሃገር፣ ባይቶ ዘለዋ ሃገር፣ ሓጋጊ ፈፃሚ ኣካል ዝተፈላለየሉ ሃገር፣ ዜጋታታ ከዓ ዋናታት ዝኾኑሉ፣ ከምቲ ኩላትና ንብሎ ዝነበርና ህዝቢ ዋና ናይ ናቱ መፃኢ ዕድል ዝኾነሉ፣ ዘድምፀሉ፣ ዝውስነሉ ኩነታትን ባይታን ክፍጠር እዩ። ኤርትራ ከዓ ክትለምዕ እያ፣ ክትምዕብል እያ ዝብል ክስታያት እዩ ነይሩና። እዚ ኩሉ ተሓምሺሹ እዩ። እዚ ስለ ዝተሓምሸሸ ግን ንሕና ነቲ ልኡላውነትና፣ ነቲ ናፅነት ናይ ሃገርና እሞ ድማ ብክንደይ ዋጋ ዝኸፈልናሉ ክንክሕዶ ወይ ናብ ምኽሓድ ገፁ ዘብፅሕ ኣረኣእያታት ክህልወና ቅኑዕ ኣይኮነን በሃላይ እየ። ስለዚ ነዚ ክቢርና ንሱ ስለ ዝኾነ እቲ ባይታ ናይ መፃኢ ክንሃንፀሉን ክንድኩነሉን እንደሊ ልምዓትን ሰላምን ናይ ኤርትራ፣ ምስናይ ኩሉ ዘለና ፀገማትን፣ እንታይ ሽሙ፣ ክፋእን ሕሰምን ክኽበር ኣለዎ ዝብል ርእይቶ እዩ ዘለኒ ብሓፂሩ። Thank you, thank you. Okay, ክብሮም፣ ኣብዚኣ ክትቅፅላ ትኽእል ነገር እንድሕር ኣሊካ ተወሳኺ ወይ ናትካ ፍሉይ ርእይቶ ተሊካ፣ go ahead. እቲ ሕቶ እዩ እቲ ጌጋ። ብዙሕ ግዜ ኣብ መንጎና፣ ናትካ ሕቶ ማለት ኣይኮንኩን። ናፅነት ምምፅኡ ፅቡቕ ድዩ ኣይፅቡቕን ዝብል ሕቶ ንኣብነት ተመሊሹ እዩ፣ ብሬፈረንዱም ተመሊሹ እዩ፣ ተወዲኡ፣ ሕጋዊ ሕቶ እዩ ማለት እየ። ኣብኡ ካልእ ሕቶ ክተምፅእ ኣይትኽእልን ኢኻ። ዋላ ዝደልዮ ዋላ ዘይደልዮስ ክቕበሎ ጥራይ እዩ ዘለዎ። ኣብ ሃገር ኩነታት ክንመፅእ ከለና ስምዒት ከምዚ እያ። ብሬክሲት ዝገበርኩሞ ከ ማለት እዩ። ሓደ ፅቡቕ ኣሎ ብል፣ ሓደ ፅቡቕ የለኹን ክብል ይኽእል እዩ። ሓደ የኽብሮ፣ ሓደ ይንዕቆ። እዚስ ኣብ ታሪክ ናይ ዝኾነ ሃገር ዘሎ ስለ ዝኾነ፣ እቲ ሕቶቲ ምናልባት ኣነስ ጎናዊ ሕቶ እዩ እየ ዝብሎ። ምቕፃል እንታይ እዩ? ኣበይ ተጋጊና እያ እታ ሕቶ። ናፅነት ፅቡቕ እዩ፣ ኣበይ ተጋጊና ክትብል ከለካ ቅኑዕ ሕቶ እዩ። መንእሰይ ድማ እሱ እዮም ዝሓቱ ዘለዉ፣ ኣይበልዎ እምበር ኣበይ ሸተት ኢልና እዮም ዝብሉና ዘለዉ። እዚ ክንምልሾ ኣለና፣ መእረምትኡ ድማ ክነምፅእ ኣለና ማለት እዩ። Thank you, thank you. ኦኬ፣ እስኪ ናብቶም ብድሕሬና ዝመፁ ወለዶ ክንሰግር ኢና ሕጂ። ብኣስማሃን ክንጅምር ኢና። ነቲ ኣብ መንእሰያትና ዝረአይ ቁሩብ ካብቲ ሕጂ ክልቲኦም ዝሃቡና መግለፂ ፍልይ ዝበለ ነገር ኣዛሚድኪ ብዛዕባ ጉዳይ ነፃነት ቁሩብ ትዛረብና ተኽእልኪ ፅቡቅ። ኦኬ፣ የቐንየለይ። ኣነ ብዙሕ ነጥብታት እታ ድበልዎ ይሰማማዓሉ እየ። ግን እንታይ ኣሎ፣ ሎሚ ንእሽተይ ይፅሕፍ ነይረ፣ ቪድዮ ከማን ገይረ ኣለኹ፣ ዳሕረይ ፖስት ክገብራ እየ። ብዛዕባ እዚ ናይ ናፅነት ነይሩ ማለት እዩ። ምስ መናእሰይ ክዛረቡ ከብሉ ብዛዕባ ናፅነት ስውኣት ዶ ገለ ብዙሕ ሰሓቦ ጉተቶ ሰሚዐ እየ ነዛ ቪድዮ ድፅሓፍኳ ማለት እዩ። ሕጂ እንታይ እዩ እቲ ኣረዳድኣና ንዓና ኣሎ፣ ደየማጉተና ነገራት ኣሎ። ደየማጉተና እንታይ እዩ? እታ ናፅነት በቃ ከተማጉተና የብላን። መፂኣ ድያ የላን ድያ ከመይ ነብላ ከም ድላይና ከም ደስ ዝበለና። ብድሕሪኡ ኸኒ እንታይ እዩ እቲ ጉድለታት? እቲ ጉድለታት ካባና እዩ። ካባና ክብል ከለኹ ድሕሪ እቲ ናፅነት ዝተኻየደ ካባና ከም መናእሰያት ከመይ ጌርና ነታ ናፅነት ተቐቢልናያስ እንታይ ጌርናላ፣ እንታይ ሰሪሕናላ፣ እንታይ ኣማዕቢልናላ፣ እንታይ ክንገብረላ ክኢልና ንዕኡ ኣብኣ ሽወያ ይፈላለ ማለት እዩ። ብዙሓት ከማይ ከማን ኣብኣ እዮም ደብሉ። Thank you. Okay, ሳምሶን? ዳርጋ ኩሉ ኢሎሞ እዮም፣ ወላ ዝፍለ ብዙሕ ሓሳብ የብለይን፣ ግን ከምዚ ኣቶ ገረዝግሄር ኣነፅር ኣቢሎም ዝገለፅዎ፣ እቲ ሕቶ ብዙሕ ግዜ ሰብ ናፅነት ምስ ረኸብናስ እንታይ ሂብና፣ እንታይ ረኺብና ንዝብል ኣተሓሳስባ እዩ ኣብ ናፅነት ሓደ ክልተ ናይ ምክታዕ ወይ ናይ እንፅርፅሮት ዝረአ እምበር፣ ናፅነት ከም መትከል ወይ እቲ ኢንዲፐንደንስ እንብሎ ነገር ኣብኡ ብዙሕ ሰብ ቅሬታ ዘለዎ ኮይኑ ኣይስማዓንን እዩ። ግን ሓደ ንፁር ነገር ሰብ ክርድኦ ዘለዎ እንታይ እዩ፣ ዋላ ዓበይቲ ሃገራት፣ ኤርትራ እኳ ደሓን ከም ሃገር ናይ 30 ዓመት ታሪክ ኣለዋ እንድሕር ኢልና ኣቕልል ኣቢልና ተርኢናዮ ማለት እዩ። ናይ ቀደም ገዲፍና ዓብዪ መሰረት ዘለወን ዓበይቲ ሃገራት ኣብ ትሕቲ ውልቀ መላኺ ተመሓዲረን እየን። ንኣብነት ስፔን ተርኢናያስ፣ ስፔን ኣብ ትሕቲ ፍራንኮ ክሳብ መፋርቕ 70ታት ነይራ። ዓባይ ሃገር እያ፣ ክንደይ ሃገራት ዝገዘአት እያ። ግን ናፅነት ስለ ዘይብላ ኣይኮነን። መንግስታት ግን ይመፁ ይኸዱ። ሜይቢ እዚ መንግስቲ እዚ ምስ ከደ ዝሓሸ መንግስቲ ወይ ከዓኒ ዲሞክራሲያዊ ዝኾነ መንግስቲ ምስ ተኸልና፣ እዚ ዓይነታት ሕቶ ዝጠፍእ ይመስለኒ። ብዙሕ ግዜ ግን ካብ እንፅርፅሮት ዝመፅእ ኮይኑ እዩ ዝስምዓና። ኣነ ኣብቲ ናይ ናፅነት ዘሎ ሕቶ ኣይመስለንን። ኣብኡ ግን ዘካትዕ ነገር ኣሎ ኢለ ኣይኣምንን እየ። ከምዚ ዝተባህለ ኣቦታትና፣ ኣዴታትና፣ ኣያታትና ነዊሕ ግዜ ተቓሊሶም እቲ ናፅነት ኣምፂኦም፣ እቲ ህዝቢ ኤርትራ ከዓኒ መደምደምታ ገይሩሉ እዩ፣ ከምዚ ኣቶ ክብሮም ዝበልዎ ማለት እዩ። ሕጂ ናብኡ ዘካትዕ ነገር ዘሎ ኮይኑ ይስምዓንን እየ ኣነ። ግርም፣ ግርም። እቲ ኩልኹም ብሓደ ኣለኹም መስለን ሙኽታር። ኦኬ፣ ዓፂዋ። ኩልኹም ብሓደ ኣለኹም መስለኒ። ኣነ እውን ዝሰማማዕ እየ ምሳኹም። ጉዳይ ሃገራዊ ነፃነትና ምናልባት ብዙሕ ሸነኻት ብርእይቶይ ብቐጥታ ምስ ሃገራዊ መንነትና ዝተኣሳሰረ እዩ በሃላይ እየ። ብፍላይ እቲ ንዕኡ ንምክያድ ዘርኣናዮ ሓድነት፣ ዝኸፈልናዮ ናይ ሓባር መስዋእቲ ኣብ ምህናፅ ናትና ሃገራዊ መንነት ዓብዪ ተራ ኣለዎ። ብኡ መሰረት እውን ክኽበርን ክሕሎን ዘለዎ እዩ። ብርግፅ ነፃነት ክመፅእ ከሎ ኩላትና ብዙሕ ትፅቢታት ነይሩና። ግን እቲ ትፅቢታትና ኣትሊስት ክሳብ ሕጂ ኣይተመለሰን። ኣብ ዘረባኻ ክብሮም፣ እቲ ሕቶ ኣበይ ኢና ተጋጊና እዩ ኢልካ ነይርካ። ብርግፅ እቲ መስርሕ ናይቲ ቃልሲ ክኸይድ ከሎ ብዙሕ መብፅዓታት ንህብ ነርና፣ እዚ ክንገብር ኢና፣ እዚ ክንፈጥር ኢና ንብል ነርና፣ ግን ኣይከኣልናን። ሕጂ ገለ ጌጋታት ተገይሩ ማለት እዩ። ኣበይ ይመስለካ እተን ጌጋታት? ብርግፅ እዚ ሰፊሕ ኣርእስቲ እንድዩ፣ ግን ብውሕዱ ሓደ ክልተ ቀንዲ ዝተገብረ ጌጋ ትብሎ እንታይ ክኸውን ይኽእል? እታ ጌጋ ሓንቲ እያ፣ ካልእ የለን። ብወገነይ ርሕቕ ኢልካ ሄሊኮፕተር ቪው ወሲድካ ክትሪኦ እንተኾንካ ሓንቲ እያ እታ ጌጋ። ክሳብ ሎሚ ድማ ከም መንሽሮ ክትሳቐየና ዘላ ጌጋ ንሳ እያ። እዚ እዩ ድማ ኣብቲ ኣርእስቲ መስለኒ ኣብዚ ናይ ጋግ ዝብል ሕቶ እውን ሬሌቫንት ኮይኑ ይስምዓኒ። እቲ ጌጋ ንሕና እቶም ቀዳሞት ወለዶ ነቲ ክሳብ ናጽነት ዝነበርና ሓላፍነት ዝተሰከምና መንእሰያት ድሕሪ ናጽነት ማህይማን ናይ ፖለቲካ ምዃንና ኣይንፈልጥን ኔርና፣ ኣይተቐበልናዮ። ክሳብ ሎሚ ብፖለቲካ ወይ ሃገር ከመሓድር ዝኽእል ፖለቲካ ዝመለኸ ተጋዳላይ ይኹን ሲቪል ናይ ቀዳሞት ወለዶ ኣብ ሃገር የለን፣ ኣይመፀን። ንሕና ዝተቃለስና ወይ ናትና ስፔሻሊቲ ብፅቡቕ ድማ ዝዛዘምናዮ ኣብ ብረታዊ ቃልሲ ክሳብ ናፅነት ምምፃእ እዩ። ምሂዝና ዓለም ንኢድዎ ናፅነት መፂኡ። ብድሕሪኡ ከም ዘይንፈልጥ፣ ሃገር ምምሕዳር ከም ዘይንፈልጥ ክንቅበል ነይሩና ማለት እዩ። ኣይንኽእሎን ኢና። ዋላ ኣሕሊፍካ ምሃብ እኳ ኣይኮነን። ዝኾነ ይኹን ተመክሮ ናይ ምምሕዳር ሃገር ብሃገር ደረጃ ኣይነበረን ኣብ ታሪክ ኤርትራ። ህዝቢ ኤርትራ ንሃገሩ ባዕሉ ኣመሓዲሩ ኣይፈልጥን። ስለዚ ኣብ ዘይትፈልጦ ነገር ኤክስፐሪመንት ምግባር ተጀሚሩ ማለት እዩ። እቲ ስልጣን ናይ ህዝቢ እውን ክጭወ ዝኸኣለ፣ ካልኦት ተበለፅቲ መፂኦም ክሳብ ኣብዚ ስቅያት ዘምፅእ ዝኸኣለ፣ እቲ ናይ ኩሉ ህዝቢ ኤርትራ በቲ ግዜ እቲ ሓላፍነት ብትምህርቲ ይኹን ብተጋዳላይ ምዃኑ ክፈልጥ ዝኽእል ኣብ ማሂምነት ናይ ፖለቲካ ከም ዘለና ኣይፈለጠን። ተንፈልጥ ነርና ወይ ዘይምፍላጥና እንተንፈልጥ ዘመሓድሩ መንእሰያት ወይ ከዓ ወፃእተኛታት ወይ ፕሮፌሽናልስ መዓደምና ማለት እዩ። ሕጂ ንመሓድር ንኽእል ኢና እንዳበልና ክንጥፍጥፎ ዝጀመርና ካብ ኢድ ካብ ቁፅፅርና ወፃኢ ኸይዱ። እዚ ሕጂ ንሓደ ዝተበለፀ ጉጅለስ ኩሉ መንጢሉና ጥራይ ኣብ ምባል ኣብ ክንዲ ንኸይድ፣ the whole generation ናትና ብኣሮጋንስ ናይ ንኽእል ኢና ኢልካ ካባይ ጀሚርካ ማለት እዩ። ዝኾነ ይኹን ኣብ ጥቓና ኣየእተና። ዋላ እቲ ተቃዋሚ ዝነበረ ይኹን ዋላ እቲ ዘመሓድር ዝነበረ ውድብ ዋላ እቲ ሲቪል ምሁር ኣብ ደገ ዘሎ ሓፋሽ ውድብ ኮይኑ ኣብ ደገ ዘተባብዕ ዝነበረ መወዳእታ ህዝባዊ ግንባር ከመሓድሮ ክእል እዩ። ገድሊ እዚ ኩሉ ገይሩ ከመሓድር ይኽእል እምበር ዓይነት፣ እንታይ ኢኻ ትብሎ፣ benefit of the doubt ሂብዎ። ሽዑ ግዜ ግን ብቅንዕና ሃገር ክመሓደር እዩ፣ የቐንየልና፣ እዚ ኣበይ ኣሎ ዝበሃል ነገር ኣይመፀን ማለት እዩ። ስለዚ ሕጂ እውን ሎሚ እውን በቲ ናይ ቀደም ፍልጠትና እዞም ዓበይቲ ንኹን ዋላቶም ዝሰዓቡና መንእሰያት በቲ ናይ ቀደም ፍልጠት ናይ ብረታዊ ቃልሲ ዝነበረ ፖለቲካን ድሓር ዝፈተልናዮን ነዚ ሕጂ ፍታሕ ክነምፅእ ንፍትን ኣለና። ንሕና ሕጂ ክንዕድም ዘለና ንመንእሰያት ድማ ዝላበዎም ኢንዲፐንደንት ኮይኖም ካባና ፖለቲካ ኣብ ዓለም ከመይ ይስራሕ ክብሉ ክኽእሉ ኣለዎም። ስለዚ ጋግ የለን፣ ጋግ ዘሎ ናይ ኣተሓሳስባ እዩ። ናይ ክስታይ ጋግ የለን፣ ናይ ዘይምትእምማን ገለ ዝበሃል ጋግ ኣይሪኦን እየ ኣነ። ስለዚ እዚኣ እታ ጌጋ ዝብላ። ኦኬ። ሳምሶን ኣብዚ ክብሮም ዝፀንሐ፣ ክዛረቦ ዝፀንሐ ዘለካ ርእይቶ፣ ብተወሳኺ እውን ካልእ ዝተገብረ ጌጋ እትብሎ ነገር ኣልዒልካ ዝዛረብ ዕድል ክበካ። ብክልተ ወገን እንዲና ክንሪኦ ዘለና ኮይኑ ዝስምዓና፣ ሓደ ብዓይኒ ህዝባዊ ግንባር ማለት እዩ፣ ከምዚ ኣቶ ክብሮም ንብሎ ዝፀንሐ። እቲ ካልኣይ ወገን ከዓ ብዓይኒ ህዝቢ ብውሽጢ ዝነበረ፣ ድሕሪ ናፅነት ምስ መፀ እንታይ ክገብር ነይርዎ እሱ እዩ ዝብል እዩ። ሓደ ምስ ኣቶ ክብሮም ይሰማማዕ እየ። ህዝባዊ ግንባር ብዙሕ ነገር ገይሩ ዝመፀ እዩ። ገለገለ ክትሰምዖ ከለካ ዋላ እቲ ተገብረ ፅንፅዋይ ኮይኑ ዝስማዓካ ማለት እዩ። ብሓፈሻ ቃልሲ ኤርትራ ብዙሕ ገይሩ መፅዩ። ሕጂ ከዓኒ ብዙሕ ክንገብር ኢና ዝብል ትፅቢት ነይርዎም ክኸውን ይኽእል እዩ። ግን ሓደ ነገር ኣነ ዝረኣየኒ ክሳብ ኣብዚ እዋን እዚ ንለውጢ ክፉታት ኣይኮኑን ማለት እዩ። ኩሉ እቲ ፖሊሲ ክትሪኦ ከለካ ፅፉፍ ዝኾነ ፖሊሲ ክተንብቦ ከለካ ደስ ዝብለካ ገለ፣ ግን ንሽም እዩ ዝወፅእ እምበር ኣብ ተግባር ኣይውዕልን እዩ። ሕጂ ወላ እቲ ዝሓንፀፅዎ ነገራት ኣብ ተግባር ኣየውዕልዎን እዮም። ስለዚ ንለውጢ ድልዋት ኮይኖም ኣይስምዑንን እዮም። ሓደ ናብኡ ኮይኑ ይስምዓኒ። ካልኣይ ብዓይኒ ህዝቢ እውን እንታይ ክገብር ነይርዎ ንዝብል ሕቶ እዩ። ኣብዚ እውን እታ ሓንቲ ኣገዳሲት ከምዛ ኣቶ ክብሮም ክብሎ ዝፀንሐ እቲ ተመክሮ ሕቶ እዩ ማለት እዩ። ኤርትራ ናታ ርእሳ ክኢላ ቅድሚ ሕጂ ተመሓዲራ ኣይትፈልጥን እያ። ናይ ገዛእ ርእሳ ናይ ፖለቲካዊ ባህሊ ገለ ነይርዋ ክኸውን ይኽእል እዩ። እቲ ናይ ግዜ ፌደሬሽን ዝነበረ ማለት እዩ። ግን ከም ሃገር ተመሓዲራስ ኣይትፈልጥን እያ። እንታይ ክንገብር ኣለዎ እቲ ህዝቢ እውን ብዙሕ ኣምር ዝነበሮ እውን ኣይመስለንን። ኣብ ርእሲኡ እቲ ዝዓበየ ነገር ግን ምሁር ነይሩ እዩ ናብ ኤርትራ እንታይ ክግበር ኣለዎ ገለ ዝብል ሓሳብ ዝነበሮ ብዙሕ ነይሩ እዩ። እሱ ርዱእ እዩ። እቲ ዝዓበየ ነገር ግን እንታይ እዩ ነይሩ? ህዝባዊ ግንባር ዓብዪ ፖለቲካዊ ካፒታል ሒዙ እዩ መፅዩ። ብዙሕ መስዋእቲ ዝኸፈለ፣ ብዙሕ ሰንኪሉ፣ ብዙሕ ላዕልን ታሕትን ኢሉ ዝመፀ፣ ኖ፣ ኖ፣ ዲሞክራሲ ግበረልና ክትብሎስ ቁሩብ ከምዚ እቲ ህዝብስ ሕፍር ዓይነት ኢሉ፣ ወይ ከዓ እዚኦም ደኣ ነዚ ኩሉ መስዋእቲ እኳ ከፊሎም ሃገር ደኣ በቃ ክሕንብብዋ እዮም፣ ኣብ ከምዚ ክትከውን እያ ዝብል እቲ ፖለቲካዊ ካፒታልሲ ነቲ ህዝቢ ብሓደ ወገን ተፅዕኖ ኮይኑ እዩ፣ ብሓደ ወገን ከዓ እምነት ከሕድር ገይርዎ እዩ። ሕጂ ወላ እቲ ህዝቢ እውን ከምቲ ዝግብኦ ነቲ ፖለቲካዊ ባህሊ ካብቲ ዝነበረ መስርሕ ናብ ዲሞክራሲያዊ መስርሕ ንክሰጋገር ኣይደፍአን። ምክንያቱ ከም ዝብሎ ዘለኹ እቲ ፖለቲካዊ ካፒታል ህዝባዊ ግንባር ሒዝዎ ዝመፀ ብጣዕሚ ብጣዕሚ ብዙሕ እዩ ነይሩ። ዳዊቶም እስማዒል ኣትዩ ኣሎ። ርእዮ ኣለኹ። እስማዒል፣ ዌልካም። እንኳዕ ደሓን መጻእኻ። መርሓባ፣ እንኳዕ ደሓን ጸናሕኩም። ይቕረ ሓትት ካፈቱ። ሶሪ፣ ብኣጋጣሚ ወፂአ ጸኒሐስ ዳሕራይ ካብ መገዲ ትራፊክ። ግርም፣ ግርም፣ ደሓን፣ መታን ትሰምዓና ጸኒሕካ ዶ? ብዛዕባ እንታይ ንዛረብ ከም ዘለና? ያ፣ ጽንሕ ኢለ ሰሚዐኩም፣ ግን ቀጽሉ እሞ ኣነ ዳሕራይ። ኣራይ፣ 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 ኣራይ። ኦኬ። ወል፣ ኣብ መንጎ ክብሮምን ኣብ መንጎ ሳምሶምን ብዙሕ ነገራት ከነልዕል ንኽእል ኢና። ኣነ ሕጂ ኣገዳሲት ነገር ግን እንታይ እያ? እቲ መስርሕ ናይ ቃልሲ፣ ዋላ ብዓወት ኣብ ምርግጋጽ ሃገራዊ ነጻነት እንተበጽሐ፣ ድሕሪኡ ብዙሕ መሰናኽላት ከም ዘጋጠመ እዩ። ሕጂ እዚ ነጥቢ እዚ ብዙሕ ሸነኻት ኣለዎ በሃላይ እየ። ኣነ ምናልባት ከምቲ ክብሮም ዝበሎ፣ ሜይቢ ናይ ስልጣን ሕቶ ብግቡእ ስለ ዘይተመለሰ ክኸውን ይኽእል እቲ ዝዓበየ ነጥቢ። ኣነ ግን ስለምንታይ ኢና ነቲ ናይ ስልጣን ሕቶ ብግቡእ ክንምልሶ ዘይከኣልና ዝብል ሕቶ እንድሕር መፂኡ ብዙሕ ነገራት ክለዓል ይኽእል እዩ። ሓደ ካብቲ ሳምሶን ዘልዓልካዮ ንኣብነት፣ ናይቲ ስልጣን ሕጋውነት ብፍላይ ኣብቲ መጀመርታ ናይ ሌጂቲማሲ ዝበሃል ነገር ኣሎ። ኣነ I agree with you፣ እቲ ቃልሲ ብክንደይ ጅግንነት፣ ብክንደይ መስዋእቲ፣ ብፍላይ ወታደራት ናይ ኢትዮጵያ ኣብ ልዕሊ ከተማታት ናይ ኤርትራ ከውርድዎ ዝኽእሉ ከቢድ ሓደጋታት እንዳተጸበየ፣ ናይ ጸላኢ ሓይሊ ፈርሸኽሸኽ ክብልን እቲ ዓወት ክረጋገጽን ቀሊል ናይ ኣእምሮ ተጽዕኖ ካብ ምፍጣር ክርሕቕ ኣይኽእልን እዩ። እቲ ዝበልካዮ እቲ ናይ ሌጂቲማሲ ማለት እቲ ብደገ ዝመፀ ሓይሊ ሌጂቲማሲ ነይርዎ ስልጣን ክሕዝ ስለ ዝተዓወተ። ኣነ ዳሕራይ እውን እቲ ፈተነታት ነይሩ እዩ፣ ናይ ኮንስቲቱሽን ምሕንፃፅ፣ ናብ ምርጫ ምእታው፣ ኦል ዲስ። እዚ እውን ናቱ ናይ ምዝንጋዕ ግዜ ግደ ተፃዊቱ እዩ። ካልእ ምናልባት ኩላትና ኣብ ግምት ዘይነእትዎ ዝብሎ ኣነ እቲ ናይ 30 ዓመት ቃልሲ ዝፈጠሮ ድኻማት ኣብ ውሽጢ ህዝብና ቀሊል ኣይነበረን። ምናልባት ገለገለ ዓድታትና ኣብ ምብትታን በፂሐን እየን። ዋላ ዓድታት ተነበራ ኣብ ደንበ ፋሕ ዝበለ፣ ዓዲ ገዲፉ ዝተሰደደ፣ ኦል ዲስ። ስለዚ እቲ ህዝቢ ብቐጥታ ነቲ ቃልሲ ክቕፅሎ ዘኽእሎ ዕድላት እውን ፀቢብ እዩ ነይሩ። ኣነ ግን ምስቲ ኩሉ ግን እቲ ድሌት ናይ ፍትሒ፣ ናይ ብሕጊ ምምሕዳር ኣይጠፍአን። ኣነ ይቕፅል ኣሎ። እዚ እውን ድሮ ዳርጋ 30 ዓመት ወሲዱልና ኣሎ። ሕጂ ኣብ ምንታይ እዩ እቲ ቀንዲ ሽግርና? ሕጂ ስለምንታይ ኢና ነዚ መስርሕ እዚ ኣብ መደምደምታ ከነብፅሖ ዘይከኣልና? ሓደ ውድብ ወይ እውን ሓደ ዲክቴተር ዓዲ ተቋፃፂሩ ኣብ መዓት ውድቀታት የምርሓና ኣሎ። ኣብ ምንታይ እቲ ቀንዲ ሽግርና፣ ነዚ ጉዳይ እዚ ክንዕወተሉ ዘይኽእለና ዘሎ? ኣብዚ ምናልባት I will give it ንእስማዒል። መጀመርታ 2 ደቂቕ ውሰድ፣ ደሓን ነብስኻ ኣላሊ። ብድሕሪኡ ግን እዚኣ ሕቶ እዚኣ ኣብ ምምላስ ገፅካ ኺድ። መርሓባ፣ ሰላማት ኣሕዋት፣ ኣቦታት፣ ኣያታት ኣብ ዘለኹም ኩላትኩም ሓተይ። መጀመርያ ኣነ ነብሰይ እስማዒል ሙሳ በሃል፣ ኣብ ዓዲ እንግሊዝ ኣብ ለንደን እየ ዝቕመጥ። ኣብ ናይ ሰብኣዊ መሰላት እየ ዝነጥፍ መብዛሕትኡ፣ ብፍላይ ኣብዚ ናይ እሱራት ወይ ድማ ተጭውያ ዝብልዎ ጎስጓስ ኣብኡ እየ ዝነጥፍ። ብዝተፈላለየ ናይ ፖለቲካዊ ማሕበራውን ንጥፈታት እውን ኣለኒ ማለት እዩ። ግን መብዛሕትኡ ኣብዚ ብፍላይ ናይ ሰብኣዊ መሰላት እዩ ዝያዳ ኣብኡ ኣድሂበ ይሰርሕ። ኣብዛ ናይ ሕቶ ምናልባት ንሕና እቲ ናይ ኤርትራ ሕቶ ዓሚቕ ዝኾነ እዩ። ፖለቲካውን ማሕበራውን ተሓወሰ እዩ። እቲ ናይ ፖለቲካዊ ሕቶ ንዑ ግን ብፖለቲካዊ መስርሕ ክንፈትሖስ ኣይከኣልናን። ህዝባዊ ግንባር ኣብ ስልጣን ምስ መፀ ዕድል ነይርዎ ከም ግንባር ማለት እዩ፣ ነቲ ናይ ፖለቲካዊ ሕቶ ናይ ኤርትራስ ብፖለቲካዊ መስርሕ ክፈትሖ። ግን እቲ ናይ ህርፋን ናይ ስልጣን ክኸውን ይኽእል እዩ። ካልእ ድማ ኣብቲ ናይ ታሪኻዊ ብፍላይ ኣብ ግዜ ሰውራ ዝነበረ ብዙሕ ምስ ጀብሃ ድዩ ወላ ምስ ካልእ ሓይልታት ኣብ ሜዳ ዝነበሩ ንዖም ሲ ዘይምምፃእ ወይ ድማ ንዖም ከመይ ጌርካ ኣሊኻ ንስልጣን ብሒትካ ንኤርትራ። ግን ኣነ በቲ ዝርእዮ ማለት እዩ፣ ምናልባት ኣብቲ ግዜ ሰውራስ ኣይነበርኩን፣ ግን በቲ ዝርእዮ ወላ ኣብ ደገ ዘሎ ሓይሊ እቲ ተቃውሞ ዝበሃል ወይ ድማ ብፍላይ እቲ ጥርኑፍ ዝኾነ ተቃውሞ ኣብ ሰልፍታት ዘሎ ከምኡ ዓይነት ተንደንሲ ገለ ድምፅኻ ቁሩብ ጠፍእ ኣሎ። ሕጂ ኸ ከመይ ኣሎ? ቀፅል። እንታይ ብል ነይረ፣ እቲ ናይ ስልጣን ምብሓት ምናልባት ብህዝባዊ ግንባር ተፈፂሙ ክኸውን እዩ። ግን ዋላ ኣብቲ ናይ ደገ ክንሪኦ ከለና እውን ከምዚ ናይ ስልጣን ምብሓት ይረአ እዩ፣ ወይ ድማ ንሕናስ በይና ንገብሮ ንኸውን ኢና ዝብል ምናልባት ኣብ ተግባር ጥራይ ኢና ንሪኦ። ሕጂ ኣነ እንታይ ምበልኩ፣ እቲ መንእሰይ ብፍላይ እዚ ካብ ኤርትራ ዝወፅእ ዘሎ መንእሰይ ንህዝባዊ ግንባር ወይ ድማ ነዚ ናይ ኢሳያስ ስርዓት ንበሎ እንታይ ምዃኑ ይፈልጦ እዩ፣ ኣፀቢቑ ዝፈልጦ። ግን ካብኡ ናብኡ ከዓ ነቲ ኣብ ደገ ዘሎ ሓይልስ ዘይምእማንስ ኣሎ። እዚ ኸ ንምንታይ? ሓደ ካብቲ ናይ ፕሮፓጋንዳ ወይ ድማ እዚ ብሬን ዋሽንግ ዝግበር ዝነበረ፣ ብፍላይ ኣብ ውሽጢ ሃገር፣ ምናልባት ካልእ ሓይልታት እዚኦም ሸየጥቲ ሃገር ገለገለ ዝብል ከምኡስ ነይሩ እዩ። እቲ ክሪቲካል ቲንኪንግ ንብሎ ድማ እቲ መንእሰይ ኣብ ደገ፣ ካብ ኤርትራ ወፂኡ ኣብ ደገ ኮይኑ ክሪቲካል ቲንክ ክገብር ምናልባት ዕድል ኣይረክብን ይኸውን እዩ። መብዛሕትኡ እውን እቶም ዝረኽብዎ ኣለዉ፣ ግን መብዛሕትኡ እውን ኣብ ከምኡስ ኣይበፅሕን እዩ። ብናይ ህይወት ብካልእ ዕንቅፋታት ስለ ዘሎስ እቲ ኣብ ኤርትራ ዝተባሃልናዮ ወይ ድማ እዞም ኣብዚ ዘለዉ ሓይልታት ከመይ ጌርና ኢና ምስኦም ንጥርነፍ ገለ ዝብልስ ብዙሕ የለን። ሕጂ ንርእዮ እንታይ ዋላ ካብ 2012 እንተሪና ኣብቲ ናይ ኤሪትሪያን ናሽናል ሳልቬሽን ዝብል ነበረ፣ እዚ ናይ ስመር ናይ ገለ ብዙሕ ነገራት ክንሪኦም ከለና እቲ መንእሰይስ ናቱ ክሰርሕ እደሊ፣ ግን ተመክሮስ የለን። ሕጂ እንታይ እቲ ኣብ ውሽጢ ዝነበረ መንእሰይ፣ ካብ ውሽጢ ዝወፅእ ዘሎ መንእሰይን እቲ ኣብ ደገ ዘሎ ሓይልን ኣብ መንጎኦም ጋፕ ኣሎ። ሕጂ ንሕና ነቲ ቃልስስ ዝያዳ ክነማዕብሎን ናህሪ ክንውስኾ እንተደሊና፣ I think እቲ ጋፕሲ ከመይ ጌርና ኢና ንዑ ብሓንሳብ ነምፅኦ ዝብል ሕቶ ክህሉ ኣለዎ በሃላይ ኣነ። ምናልባት ኣብ እዘን እቲ ናይ ታሪክ ኤርትራ ወይ ድማ ታሪክ ሰውራ ኤርትራ ሓደ ዘይተፃሕፈ ወይ ድማ ብዙሕ ኣድሂብና ዘይረኣናዮ ነገራት ክህልዎን ካብኡ ክንመሃሮ እውን ንኽእል ነገራት ኣሎ። ካልእ እቲ ጥርናፈ ፓርት ታይም ኮይኑ በቃ ኩሉ ሕጂ ሰልፍታት ኣለዋ፣ ኤርትራውያን ሰልፍታት ማለት እዩ። ግን ምስቲ መንእሰይሲ ወላ ብፍላይ ኣብዚ ናይ 15 ከመይ ገይረን ናብቲ ተጠርኒፉ ዘሎ ሓይሊ ከምፅኦስ እቲ ፈተነታት ዝተገብረ ብጣዕሚ ድሩት እዩ። እሱ ድማ ምናልባት ኣብቲ ሰልፍታት ዘለና ዘለዉ ኣያታትና ብዙሕ ኣብቲ ቃልስስ ነይሮም እዮም ልዕሊ ኣብ ግዜ ሰውራ። ሕጂ እቲ ሓይልኻ እውን እናደኸመ እዩ ዝመፅእ። ሕጂ መንእሰይ ክተረክቦም ከለካ እቲ መንእሰይ ይቕበለካ። So I think ኣብኣ ካምፔኒን ብዙሕ ኣይተሰርሐን፣ ሓደ ካብኡ። ካልእ እቲ እንታይ ዓይነት ኤርትራ ንደሊ ዘለና ሕቶ ምናልባት ኣብኡ ጎስጓስ እንተተገይሩ ፅቡቅ ኮይኑ ስማዓኒ ኣነ። ወላ ኣብዚ ናይ ሕጂ ናይ ሰብኣዊ መሰላት ኢልና ክንጉስጉስ እንከለና መብዛሕትኡ ሰባት ወላ ኣብ ናይ ሰብኣዊ መሰል ክኣቱ እንከሎ ሰብኣዊ መሰል ጥራይ ዘይኮነስ ወላ ነቲ ፖለቲካዊ ርእይቶ ወይ ድማ ነቲ ፖለቲካዊ ድሌት ዘለዎ ከመይ ገይሩ ንዑ ብሽም ሰብኣዊ መሰል ድዩ ብሽም ሰብኣዊ መሰል ገይሩ ንዑ ከመይ ገይሩ ከም ዘሕይሎ ጥራይ ዝሰርሕ። So ሕጂ እቲ ናይ ፖለቲካ ሕቶ ብፖለቲካዊ መስርሕ እንተዝኽፈት ዝያዳ ናይ ምስ መንእሰይ ከምዚ ኢንተርጀነሬሽናል ዳያሎግ ወይ ድማ ኣብ መንጎ እቲ ዝነበረ ወለዶን ካብ ኤርትራ ዝመፅእ ዘሎ ወለዶን እቲ ሕጂ ዝመፅእ ዘሎ ወለዶን ከመይ ጌርካ ኢኻ ንዑ እቲ ጋፕ ዘለዎ ከመይ ጌርካ ንዑ ተፅብቦ እንተተኻኢሉ ማለት እዩ። ኣብ ከምኡ እንተስራሕ ዝሓሸ ይስማዕ። ምናልባት ኣብ ይውስኸላ ኮነ ግን ኣብዚኣ ጠጠው ክብላ። Okay, thank you. Thank you. እስማኤል ብዙሕ ነገራት ኢኻ ጠቂስካ፣ ግን እቲ ቀንዲ ነገር ኣብ ቃልሲ ውደባ እዩ መስለኒ። ሕጂ ኣብቲ ውደባ ብግቡእ ስለ ዘይተዓወትና እዩ መስለኒ ንቕድሚት ክንስጉም ካብ ዘይከኣልና፣ ኣትሊስት ሓደ ካብቲ ምክንያት። ኦፍኮርስ እቲ ኣብዚ ክንዕወት ዘይከኣለና ብዙሕ ምክንያታት ክህልዎ ይኽእል እዩ። ካብ ናይ ርእይቶ ፍልልያት ክሳብ ዘይምትእምማን እውን ክዝርጋሕ ዝኽእል። ሕጂ ኣብ ጉዳይ ውደባ ሓደ ውድብ ጥራሕ ክንከውን ኣይኮነን እቲ ዝድለ፣ ግን ብውሕዱ እቲ ፍልልያት ቁሩብ ተፃቢቡ ኣብ ቁሩብ ወገኑ ዝሓዘ ክልተ ሰለስተ ፅባሕ ንግሆ ንኤርትራ ምምርሓ ከገልግለና ዝኽእል ውድባት ወይ ፓርትታት ገፅና ክንከይድ ዘይምኽኣልና እዩ። ብዝተረፈ ሓደ ውድብ ክህሉ ኣይንደልይን ኢና። ንምንታይ? ሕጂ እውን ድሕር ናብኡ ገፅና ከድና ተመሳሳሊ ፀገማት እዩ ከጋጥመና። እቲ ብዙሕነት ወይ ፕሉራሊዝም ንብሎ ነገር ካብ ሕጂ ተጠመትናዮን እንተ ሓለናዮን ኣገዳሲ ስለ ዝኾነ፣ ግን ንፍተዎ ንፅላእዮ እቲ ሕጂ ዘሎ ኣወዳድባ መስለኒ መብዛሕትኡ ዝያዳ ናብ ፍልልያትና ዝተመርኮሰ እዩ ዝመስል። ኣብ ክንዲ ኣብቲ ንሓድነትና ዘብዕል፣ ነቲ ዘለና ፍልልያት ምርኩስ ገይሩ ዝስራዕ ዘሎ እዩ ዝመስል። ስለዚ ካብዚ ብኸመይ ኢና ክንወፅእ ንኽእል? ወይ እንታይ ጉድለታት ንገብር ስለ ዘለና ኢና ኣብዚ ሽግር እዚ ንወድቕ ዘለና? ኣስማን ኣብዚኣ ጉዳይ እዚኣ ቁሩብ ርእይቶ ትህብና? ሕራይ። ኣነ እንታይ ክብል ይደሊ ማለት ነቲ መናእሰይ ኩሉ ግዜ ከም ተዓደምቲ ደይኮኑስ ዓዳሚ ከም ድኸውን ኣብኡ ደረጃ ከነብፅሖ ኣለና። ከመይ ጌርካ ኣብኡ ተብፅሖ? እቲ ነይሩ ኮይኑ ቃልሲ ነይሩ ገለመለ ኢልካ ደይኮነስ ንቕድሚት ከመይ ጌርካ ምሕሳብ፣ ምስቲ ሕጂ ድሰማማዕ፣ ምስቲ መንእሰይ ደድልዮ እቲ ቻለንጅስ ንዕኡ ፌስ ትገብር ደሎ ተረዲእካ ኣረዲእካ ብኸመይ ከም ድፍታሕ። ግን እቲ ኩሉ ግዜ ሕጂ ኣብ ኩሉ ድኸይድ ድሪኦ ድሰምዖ እንታይ እዩ? ኢዘር ቃልሲ ናይ ነኽብሮ ኢና፣ ቃልስና፣ ቃልሲ ናይ ህዝብና፣ ቃልሲ ናይ ድኾነ ይኹን ናይቲ ውድባትና፣ ናይቲ ደም ስዋእ ድተኽፈሎ ሃገር፣ እሱ ጥራይ ብተደጋጋሚ ማለት እዩ። ሕጂ ንቕድሚት ዓለም ኣበይ ይኸይድ ኣሎ? እቶም መናእሰይ ከዓ ቀዲሞምና፣ ቀዲሞምኹም ወላ ቀዲሞምና ንበል፣ ኣበይ እዮም ድበፅሑ ዘለዉ? ብቲክቶክ ፋሕ ብትን ደእትውሉ፣ ብቲክቶክ ሃገር ክፈጥሩ ድፍትኑ ደለዉ፣ ብቲክቶክ ብዚ ናይ ቴክኖሎጂ እንተኣሽሙ ደሎ ከዓኒ ተወዲቦም ተሰሪዖም ዝሰርሑ ደለዉ ሲ፣ እቲ ናይ ቀደም ክብል ኣይደልን እየ፣ ግን እቲ ዝሓለፈ ጀነሬሽን ገና ኣብ ንዕባ ምፁና ኖ ኣይከውንን እዩ። ከመይ ጌርካ ነቲ መንእሰይ ነቲ ቃልሲ ኣምሊኽካ ባዕሉ ዓዳሚ ከም ድኸውን ኣብኡ ደረጃ ከተብፅሖ ክትፍትን ኣለካ ይብል እዩ ክብል ይደሊ። ብዝተረፈ ዳርጋ ኩሎም ኣሕዋት ኢሎም እዮም። ኦኬ። ኦኬ። ሓው ረዝግሄር ኣብዚኣ ናይ መንጎ እቶም ብዕድመ ዝደፍኡን መንእሰያትን ዘሎ ናይ ሓቢርካ ናይ ምቅላስ ጉዳይ እንታይ ክግበር ይከኣል? ቅድሚ ናብኡ ምኻድ ግን ንእሽተይ ዶ ክብል ኣብታ ክዝረብ ዝፀንሐት ስለምንታይ ናብዚ ኩነታት እዚ ወዲቕና ትብል ዘላ? ምክንያቱ ብርእይቶ ናተይ እቲ ህዝብና ሲ ናይ ነፍሱ ምምሕዳር ኣኽእሎ ወይ ኣፍልጦ ስለ ዘይነበሮ ኢና ኣብዚ ወዲቕና ዝብል ብሓቂ ኣይሰማዓሉን እየ ኣነ። ምክንያቱ ኣብ ኤርትራ ሲ ኩሉ ሚኒ ስቴትስ ክትብሎ ትኽእል ኢኻ። ብሕጊ እንዳባ ዋላ ፖሊስን ኣኽባር ሕግን ዘየድልየሉ ዝባን መንግስቲ ተባሂሉ ደድሕሪ ሰብ ዝኸደሉ ብሕግን ስርዓትን ዝኸይድ ህዝቢ እዩ ነይሩና። ግን እቲ ስልጣን ዝሓዘ ወይ ናብ ኤርትራ ዝተቆፃፀረ ውድብ ናይ ህዝባዊ ግንባር ነዚ ብልጫታት እዚ ከም ብልጭኡ ርእዩ ኣብ ርእሲኡ ክሃንፅ ስለ ዘይፈተነ ብሓደ መንገዲ፣ ብካልኣይ መንገዲ ከዓ ብዓብዩ ክንሪኦን ክንርድኦን ዝግባኣና፣ I'm quite sure ምናልባት ዳዊት ርኢኻዮ ትኸውን ኢኻ። ኣብ 1983 ኣነ Reflections on the Eritrean Revolution ዝብል ኣብ ሆርን ኦፍ ኣፍሪካ ዝብል ጆርናል ሓንቲ ኣርቲክል ፅሒፈ ነይረ፣ ብተን ናይ መቓሊ ሓርነት ትብል። ኣብኡ እንታይ ኢለ ነይረ መስለካ? በዚ ዝኸዶ ዘሎ መንገዲ እዚ ህዝባዊ ግንባር ናይ ሓደ ሰብ ውልቀ ሰብ እዩ ስርዓት ክተክል ዝኽእል፣ ኤርትራ ከዓኒ ኣብ ወተሃደራዊ ምሕደራ እያ ክትወደቕ ኢለ ነይረ። This was 1983። ከምኡ ዝበልኩሉ ምክንያት ከዓ እንታይ ነይሩ? እቲ ካይዳ ናይቲ መሪሕነታት ናይ ጀብሃ ዝነበረን ናይ ህዝባዊ ግንባር ዝነበረን መዚነ ሪኦ ነይረ። ሕጂ እውን እቲ ጠንቂ ከምዚ ክኸውን ዝኸኣለ እቲ ውድብ ህዝባዊ ግንባር ነቲ ናቱ ቅዋም ነቲ ናቱ መትከል ኣብ ግብሪ ከውዕሎ ስለ ዘይከኣለ፣ ሓባራዊ መሪሕነት ይብል ግን ከይዱ ከይዱ ኣብ ናይ ሓደ ውልቀ ሰብ ምልኪ ዘለዎ ስርዓት ሒዙ ኣትዩ ማለት እዩ። እቲ ስርዓት ከዓነ ቀፂሉ። ሕጂ ብሓደ መንገዲ ዝኸውን እንከሎ ብካልኣይ መንገዲ ክንሪኦ ዘለና ክሳብ ሕጂ እውን ዘሳቀየና ዘሎ እንታይ እንድሕር ኢልና፣ ኣብ መንጎ ጨቋንን ተጨቋንን ተዓዛባይ ኣሎ። እቲ ህዝቢ ናትና መብዛሕትኡ ተዓዛባይ ኮይኑ ተሪፉ ትም ኢሉ። እንድሕር ተዓዛባይ ኮይንካ ከዓነ ኣካል ናይቲ ጨቋኒ ኢኻ ትኸውን። ምክንያቱ ድማ ዓገብ ስለ ዘይትብል። ስለዚ ኣብ ኤርትራ ዘይተተንከፈ ኣካል የለን። ካብ ጀብሃዊትነት ጀሚሩ ብውግኣት ሓርነት ሰጊሩ ተጋደልቲ መሰሎም ንክሕለወሎም ዝሓተቱ ከይተረፉ ድሕሪ ክሳት ክንደይ ተቐቲሎም ተኣሲሮም። ሕጂ በብሓደ ናብ ኩሉ በፂሑ ክበፅሕ እንከሎ ግን ገለ ገይሩ ኸውን ከምዚ ኮይኑ ኸውን እናበለ ቢሉ ኣብታ ናይ ፍታሕ ክንመፅእ እንከለና ከዓ እቲ ሰብ ነናይ ውልቁ ፍታሕ ኣብ ምንዳይ ኣትዩ። ክንዲቲ ፀገም ናይ ሓባር ፀገም ምዃኑ ፈሊጡ ነዚ ናይ ሓባር ፀገም ከመይ ብናይ ሓባር ቃልሲ ንፈትሖ ዝሓስብ ነናይ ውልቁ ሽግር ጥራሕ ክፈትሕ ይመርፅ ማለት እዩ። እዚኣ ክብል ደሊ እታ ቀዳመይቲ። ስለዚ ድማ ንሕና ነዚ ናይ ምልኪ ሰረታት ሒዝናዮ ዝመፃና ከመይ ጌርና ነልግሶ እንድሕር ክንዛረብ ኮይንና፣ ዝግዛእ ህዝቢ እንተዘየልዩ ዝገዝእ መላኺ የለን። ስለዚ እቲ ህዝብና ንመሰሉ ክለዓል ክትስእ ዝግባእ ምንቕቓሓት ክንገብር የድልየና ማለት እዩ። ሕጂ ኣብታ ዝበልካዮ ኣርእስቲ ክንኣቱ፣ ሓደ እስማዒል ፅቡቅ ገይሩ ተንኪፍዎ ነይሩ። ምክንያቱ እቲ ጋግ እንታይ እዩ ዘሎ? እቲ መንእሰይ ክመፅእ እንከሎ ብዛዕባ እዞም ኣብ ደገ ዘለና ንሓድ ንብዛሕ፣ ንሕመቕ፣ ንንፋዕ፣ ደለይቲ ፍትሒ እንበሃል፣ እዚኦም ሸየጥቲ ሃገሮም እዮም፣ እዚኦም ሓምሻይ መስርዕ እዮም፣ እዚኦም ንኤርትራ ዘይጠቕሙ እዮም፣ እዚኦም ከምዚኦም ክሳዕ ኣብቲ ናይ ዓውደ ትምህርቲ ከይተረፈ ነዚታት ዘበራትዕ ትምህርቲ እዩ ክወሃብ ፀኒሑ። ሕጂ ዋላ ነቲ ስርዓት ኣሳቂዎም ክነብሩላ ከም ዘይክእሉ ገይርዎም ገዲፎማ እንተኸዱ ነታ ሃገር፣ ኣብ ሓንጎሎም ግን ብዛዕባና ዘለዎም ኣረኣእያ ሒዞሞ እዮም መፂኦም ዘለዉ። ሕጂ እቲ ዝገደደ ከዓኒ ሒዞሞ ምስ መፁ፣ ንሕና ከዓኒ እቶም ኣብ ደገ ዘለና ተቃወምቲ ኢና፣ ደለይቲ ፍትሒ ኢና እንብል፣ ከምቲ ኣብታ መእተዊ ዘረባኻ ዝበልካያ፣ ዓዲ ዘእቱ መንገዲ ሒዝና ከዓ ኣይፀናሕናዮምን። ተጠርኒፍና ከም ሓደ ኣካል ኮይንና ንመሰላትና ተኸባቢርና ፍልልያትና ወጊንና ከኽብሩና ብዝኽእሉ መንገዲ ንበቅዕ ሰባት ኮይንና ከዓኒ ኣይፀናሕናዮምን። እዚ ሕጂ ክልቲኡ በቲ ሓደ መንገዲ መርዚ ዘለዎ ኣእምሮ ሒዞም እዮም መፂኦም፣ በዚ ሓደ መንገዲ ከዓ ነቲ መርዚ ሒዞሞ ዝመፁ ዘበራትዕን ሓቂ ዘምስልን እንተዘይኮይኑ ንዕኡ ካልእ ከልግስን ዝኽእል ብሸነኽና እቶም ኣብዚ ዘለና ገዳይም ተጋደልቲ ዝነበርና ንኹን ወይ ሽማግለታት ወይ ደለይቲ ፍትሒ ኢና እንበሃል ክሓቕፎምን ርእይቶኦም ክቕይረሎምን ዝኽእል ትሕዝቶ ሒዝና ከዓኒ ኣይፀናሕናዮምን። ሕጂ እምበዓር ንሕና እቲ ዘለና ዕማም እንታይ እዩ? ንሶም ብወገኖም ነቲ መርዚ ናቶም ከልግስዎ ክፅዕሩን ከለልይዎን ግብኦም ማለት እዩ። ንሕና ከዓ ነቲ ናትና ሕመቕን ድኻምን ወጊንና ንዕኦም ክምችእን ከጠዓዕምን ዝኽእል ክቃበል ዝኽእል ባይታ ክንገብርን ከነጥርን የድልየና ማለት እዩ። ክሳዕ ሕጂ ዘይገበርናዮ ዘለና ነገር እዩ። ንሕና ከም ሰልፊ ንፍትን ኢና፣ ግን ዕዉታት ኣይኮንና። ናይ ሓደ ሰልፊ እውን እኹል ኣይኮነን። እዚ ሕጂ ንገብሮ ዘለና ብርእይቶይ ኣብ ፈቐዶ ከተማታት ከምኡ ዝኣመሰለ ክትዓት እንተዝለዓል ፅቡቕ ፍረ ምተረኽቦ በሃላይ እየ። ምክንያቱ ኣብ ዘዘለኻዮ እንድሕር እናተዋሃድካን እናተረዳዳእካን ኬድካ፣ ሽማግለን መንእሰይን ማለት እየ፣ ኣብ ድሒርካ ብዓለም ለኸ ደረጃ ክትረዳዳእ ከዓ ቀሊል ክኸውን ይኽእል እዩ። እዚ ክብል ፈቱ። Thank you. Thank you. እቶም ትሳተፉ ዘለኹም ምናልባት ክቐርብ ትደልይዎ ሕቶ እንድሕር ሃልዩ ኣብ ቻት መልእኽቲ ተመሓላልፉ ትኽእሉ ኢኹም። ዮሃንስ ኦንላይን ትከታተሉ እንድሕር ሃሊኻ ሕቶታት ተልዩ እውን ትሓብርካኒ ፅቡቕ። ዋላ መፅእ ክነግረካ እየ። በዚ ኣጋጣሚ እዚ እቶም ኣብ ኦንላይን ዘለኹም ኣገደስቲ ሕቶታት ተልዩ ኣነፅር ኣቢልኩም ፀሓፍዎ፣ ናብ ገዛ ክንሕልፎ ንኽእል ኢና። ግርም፣ ግርም። ኦኬ፣ ንምቕፃል እቲኣ ናይ መንእሰያትና ብፍላይ እቶም ድሒሮም ዝስደዱ ዘለዉ ከመይ ናብቲ ቃልሲ ከም ዝሳተፉ ናይ ምግባሮም ጉዳይ ድሕር ኢልና ክንጥምታ ኢና። ግን እታ ሒዝናያ ዘለና ነጥቢ ንምቕፃላ ብፍላይ ናይ ውደባ ጉዳይ፣ እንድሕር ናይ ውደባ ጉዳይ ዘይፈቲሕካ ኣብ ቃልሲ ክትዕወት ኣይትኽእልን ኢኻ። ኣነ ሕጂ ኣብዚኣ ጉዳይ እዚኣ ሲ ስለምንታይ ኢና ክንዕወት ዘይከኣልና? እዚ ናይ ርእይቶ ፍልልያት ድዩ ወይስ ናይ ዘይምትእምማን ድዩ? ወይስ ካልእ ምኽንያታት ኣሎ? ሕጂ ኣብዚኣ ንቕድሚት ንክንስጉም ዘኽእለና እንታይ ተገበርና እዩ? ኦፍ ኮርስ ክብሮም ሓውና ኣብ ዝሓለፈ መዓልታት ዝዘርግሖ ገለ ገለ ርእይቶታት ነይሩ። ምናልባት ዋላ ንዕኡ እውን ኣልዒልካ ክትዛረብ ዕድል ክህበካ እየ። ግን እዚኣ ናይ ምውዳብ ጉዳይ፣ ናይ ውደባ ሕቶ ኣብ ምምላሳ ኣብ ምንታይ ኢና ፌል ንገብር ዘለና? ኢሳያስ ክዕወተልና እንድሕር ክኢሉ ውድብ ስለ ዝፈጠረ ጥራሕ እዩ በሃላይ እየ ኣነ። ንዕኡ ማች ክገብሮ ዝኽእል ውደባ ክህልወና ኣይከኣለን ስጋብ ሕጂ። Why are we failing? ቀጽል። ኣብታ መልሰይ ቀዲምካ ዝበልካኒ፣ እዚ ሓተትካኒ መልሲ፣ ሕቶ መልሰይ ነቒሰያ ነይረ፣ ግን ኣይሓዘትን እታ፣ ኣይነኸሰትን እታ ሓዊ። ድምፂ ሕወስ ኣሎ መስለኒ። ናይ መንገሻ ይመስለኒ። ምስግና። ምስግና። ምስግና ላይን ዕጾ። ኦኬ። ሕጂ እቲ ቀጽል። እወ። እቲ መሰረታዊ ሕቶ ናትና ስምዒት፣ ናይ ዜጋታት ስምዒት ኣብ ዝሎ፣ ኣብቲ ኣሎ ብወገነይ ኢሬለቫንት እዩ። ሃገር ምስ ኮንካ እዚታት ዓይነት ኣፕሮች ቀጥታዊ ጽልዋ የብሉን። እዚ ናይ ሓርነታዊ ቃልሲ ፖለቲካል ኣተሓሳስባና እዩ። ከምኡ እንተዘይከውን ነይሩ፣ ብሓደ ኮይንካ ሰሚርካ ክትከይድ እንተዘይትኽእል ነርካ፣ ብረታዊ ቃልሲ ኣይምተዓወተን። ስለዚ እሱ ዘዕወተና እዩ። ናጽነት ምስ ኮነ ግን፣ መንግስቲ ተኺልካ ኣለኻ ምስ ተባሃለ፣ ፎርማሊቲ ናይ መንግስቲ ኣሎ። ፎርማሊቲ ናይ መንግስቲ እዚ ክጥቀስ ዝጸንሐ መብዛሕትኡ ነጥቢ ባዕሉ እናተሰኳኩዐ ዝመጽእ እዩ። ምኽንያቱ መንግስቲ ኮይንካ ክትበሃል ከለኻ ንበል ኣብ ደገ ነርና ንሕና ናጽነት ክኸውን ከለኹ ኣብ ጥልያን እየ ተመዲበ ነይረ። ሕጂ ኣብቲ 80ታት ኣብ ዓዲ ጥልያን ከም ህዝባዊ ግንባር ኮይንና ቤት ጽሕፈት ክነካይድ ከለና ዝኾነ ይኹን ናይ መንግስቲ ተሰማዕነት ሲ የብልካን። ኢግኖር ይገብሩካ፣ ዋላ እንዳፈለጡካ ከለዉ፣ እንዳደገፉካ ከለዉ። ናጽነት ኮይና ተባሂላ 93 ምስ መጸት ግን ኩሉ እቲ ናይ ቤት ፅሕፈታት ርክባት ካብ ዘይተፀበናዮ ኦፊሳት ክትደዋወል ትጅምር ማለት እዩ። ምክንያቱ ተፈሊጥካ ኣለካ፣ ንስኻ ኣይኮንካ እንትልምን፣ ንሳቶም መፁኻ ማለት እዩ። ዋይ? ምክንያቱ መንግስቲ ኮንካ ኣለካ፣ ንፀላኢ ይኹን ንፈታዊ። ብድሕሪኡ ነቲ መንግስቲ ምስ ኮንካ ዝግበር ነገር ናይ ምግባር ሓላፍነት ጥራይ እዩ ዘሎ ኣብኡ። ሕጂ እዚ ገበር ዝብል መን እዩ ክትብል ከለካ፣ ዜጋታት ኣብ ነናቶም ርእይቶ ኣብ ዘለዎ ፖለቲካዊ ውድብ ኮይኖም እዮም ክጠልቡ ዘለዎ። ዲክቴተርስ ኩሉ ሻዕ ኣለዉ፣ ከምቲ ዝበሎ እዚ ሓውና መንእሰይ፣ ኩሉ ሻዕ ኣለዉ። ካብ ብረታዊ ቃልሲ ብፍላይ ካብ ANC ጀሚርካ ሎሚ ንሳውዝ ኣፍሪካ ረማሚስዋ ዘሎ ውድብ ANC እዩ። ትሕቲ ሰብ ገይርዋ ዘሎ ነቲ ሃገር ናይ በዓል ማንዴላ ተራ ክሳብ እታ ናፅነት እዩ። ብድሕሪኡ ግን ውድባት ይኸዳ፣ ካልኦት ውድባት እየን ዝቃለስኦ። ፍሬሊሞ ከምኡ፣ ስዋፖ ከምኡ፣ SPLA ኣብ ደቡብ ሱዳን ከምኡ። ኣብ ዝኾነ ቦታ እቲ ብረታዊ ቃልሲ ዘካየደ ናብ ዲክቴተርሺፕ እዩ ዝኸይድ። ኣብ ኤርትራ ድማ ናብኡ ምኻዱ ከገርመና እዩ። እንተዘይኸይድ ነይሩ ኢና ክንግረም ነይሩ። ንምንታይ? እቲ ኣተሓሳስባቲ ኣብ ናፅነት ክትመፅእ ከለካ ልጓም እንድሕር ናይ መንግስታዊ ልጓም ዝገብር ኣተሓሳስባ ኣብ ህዝቢ እንተዘይፀኒሑ፣ ብቀዳምነት ኣብ ተጋደልቲ፣ ተጋደልቲ ህዝባዊ ግንባር ይኹን ተጋድሎ ሓርነት ኤርትራ፣ ልጓም እንድሕር ዝገብር ኣተሓሳስባ ዘይፀኒሑ መንግስቲ ክተመሓድር ኣይትኽእልን። ሎሚ እውን ኣብ ኣለና፣ ኣይተቐየረትን። እታ ኣብ 91 ዘጋገየትና ኣተሓሳስባ ሎሚ እውን ኣብ ኣፋፌት ናይ ሓደጋ ኣለና። ምክንያቱ እዚ ስርዓት እዚ ፅባሕ እንተወዲቑ፣ ክወድቕ ድማ እዩ ብገለ ነገር፣ ንሕና ከይተንከፍናዮ ሓደ ሰብ እሱ ኢሳያስ መይቱ ወይ ገለ እንተወዲቑ፣ ሕጂ ከተቐሪብና ዘለና እንተ ኢልካ፣ ካብ ሱፐርማርኬት ዝግዛእ ኣይኮነን መሰጋገሪ መንግስቲ፣ ካብ ከይድካ ትሽምቶ ነገር ፓኬት ኣይኮነን። እንታይ ዓይነት መሰጋገሪ ህዝቢ ሒዙ ኣሎ? ሕጂ እውን ካብ ካልእ ንፅበ ኣለና ማለት እዩ። በዓል ዲሞክራሲያዊ ኣብ ውሽጢ ዘለዉ ተወዲቦም እንተፀኒሖም፣ ንሕና ተወዲብና እንተፀኒሕና ገለ ንብል ኣለና። ኣብ መንግስቲ ዝቆፃፀር ዲሞክራሲያዊ መንግስቲ ክተክል ድማ ዝጓየ መን እዩ? ህዝቢ ኣብ ውድቡ ኮይኑ እዩ። ውድብ ማለት ንዑ ተወደቡ ዘይኮነስ ፖለቲካል ፓርቲ ዝበሃል ኣምር ኣሎ ኣብ መንግስቲ ኩልና ንነብረሉ ዘለና። ፖለቲካ ፓርቲ ዝኾነ ኣረኣእያ ዘለዎም ሰባት ዝውድብ እዩ። ስለዚ ገሊኦም ናፅነት ኣይንቕበልን እንተኢሎም ኣብታ ከምኡ ዝብሉ ይውደቡ ማለት እዩ። መን በዚሑ ሽዑ ክንርኢ ኢና። ግን ዝተፈላለየ ነገር ኣሎ። ናይ ሃገራዊ ኣገልግሎት ጉዳይ፣ ናይ ቅዋም ጉዳይ፣ ናይ ዝተፈላለየ ሕቶታት፣ ተነቃፊ ሕቶታት ክመፀና እዩ ከም ሃገር መጠን። ናይ ግድን ሃገር ምስ ኮንካ ክትፈትሖ ኣለካ በብግዜኡ፣ ንፈልጦ እዩ ኣብ ሙሉእ ዓለም። ሕጂ ንዕኡ ዝቕረብ መን እዩ እንተኢልካ፣ ንዕኡ ንሕና በዚ ፖዚሽን ወይ በዚ መርገፂ እዚ ክነካይዶ ኢና ዝብሉ ፖለቲካዊ ሰልፍታት ክህልዋ ኣሎ። ንምንታይ እየን እዚአን ዘለዋ ፖለቲካዊ ሰልፍታት ዘይሰርሓ? ዲስኣፖይንትድ ኮይና ዋላ ሓንቲ ኣይጠቕማን ዝብል ዘሎ ባዕሉ ጌጋ እዩ። ምክንያቱ ካብ ካልእ ይፅበ ኣሎ ማለት እዩ። ሕጂ እውን ክወሃበና ንሓደ ኣሚንና ኣለና ወይ ገለ ኣሚንና ኣለና ማለት እዩ። ድሓር ምስ ተጠለምና ድማ ክነእዊ ኢና። እዚ ኩሉ ክበሃል ከሎ ኣነ ኣብ ውሽጢ እዚ ጌጋ ዝነበርኩ ሰብ ስለ ዝኾንኩ እየ። ኣነ ኣብ ፅባሕ ናፅነት ካብ ወፃኢ 8 ዓመት ተመዲበሉ ዝነበርኩ ኣትየ እየ። ስለዚ ካብ መጀመርያ ክሳብ እታ መወዳእታ ዝነበረ እንታይ ኣተሓሳስባ ነይሩና ተጋደልቲ ኣብቲ ሓድሽ ሃገር ክብል ከለኹ መሃይማን ነርና። ተጋደልቲ መሃይማን ነርና፣ ደገ ዝነበርና መሃይማን ነርና። ሓፋሽ ውድባት ፕሮፌሽናልስ ክንደይ ትካላት ኣብ ኣሜሪካን ኤውሮጳን ዘመሓድሩ ስቲል ኣብቲ ናይ ጉዳይ ሃገር ኣይመፁ። ኣብዚ ሕቶ ሸፈፍ ኢላ ትመፅእ ሓንቲ ሕቶ ኣላ ኩሉ ሻዕ። ህዝባዊ ግንባር ቦታ ኣይሃበን፣ ብሒቱ ስልጣን። እወ ብሒቱ። እሱ ደኣ እንታይ እሞ ዲክቴተር ማለት እሱ ኣሉ ክብሕት እዩ፣ ክቐትል እዩ። እስኻ ግን ከም ህዝቢ እንታይ ክትገብር ኣለካ ክንብል ከለና፣ ንሕና ከምዛ ሕጂ ንቃወም ዘለና እቲ መመርገፂና ዘለዎ ሰልፊ ኣቲና እንተመፂና ማንዴት ናይ ህዝቢ ክንጠልብ ኣለና። ምናልባት ኣብዚ ዘረባይ ዝዘርጋሕኮ ነገር እንታይ እያ ትብል? ማንዴት ምርካብ እያ ጎዲላትና ዘላ። ሕጂ መእሰሪ ርከቡላ። ናይ ህዝቢ ማንዴት ድማ ብቮት እዩ ዝርከብ። ቮት ምግባር ሳንዱቕን ቢሮን ወረቐትን ሂቡ ዝህበና ክሳብ ዝመፅእ ግን ኣይንፅበን። ሎሚ ናይ ቮቲንግ ኣገባብ ባዕልና ንምሃዝ፣ ከምታ ኣብ ሜዳ ዝመሃዝና ብዙሕ ነገር። እንታይ ማለት እዩ እሱ? ነፍሲ ወከፍ ሰልፊ ኣነ እዚ መርገፀይ ከምዚ ከምዚ ክኸውን እደሊ ኣብ ጉዳይ እዚ ኣብ ጉዳይ እዚ ይበል እሞ ክንደይ ሰብ ይስዓቦ ይምዝግብ። ብድሕሪኡ ዝበዝሐ ዘለዎ እሱ ኣተሓሳስባ ናይ ህዝቢ ይሕዝ ኣሎ ንብል። ሓደ ሰልፊ ኣይኮነን፣ ኦፍ ኮርስ ብዙሓት እዮም። እዚኦም ዘፍርሑና ናፅነት የለን ወይ ገለ የለን እንዳበሉ ይብሉ ኣለዉ ንበሃሉ ድማ ክንደይ ሰብ ከም ዝስዕቦም ክንሪኦ ኢና ማለት እዩ። ስለዚ እታ ናይ መንግስቲ ምኳን እንታይ ኢኻ ትብሎ ኣምር እሳ ናታ ሜካኒዝም ስለ ዘለዋ ኣብኣ ነእቶ ባህላይ። ሓንቲ ኣብነት ከም ፀርፊ ከይትወስድዎ ግን ሓንቲ ኣብነት ነዚ መረዳእታ ክጠቅስ፣ ፖለቲካል ሳይንስ ሳይንስ እዩ፣ ከም ሕክምና፣ ከም ኢንጂነሪንግ፣ ከም ገለ። ስለዚ ፖለቲካል ሳይንስ ዘለኩም መንእሰያት፣ ፓብሊክ ኣድሚኒስትሬሽን ዘለኩም፣ ኣብ ካልእ ቦታታት ትሰርሑ ከም በዓል ኢብራሂም ዑመር ኣብ ኒውዚላንድ፣ በዓል ጆ ንጉስ ዝበሃል፣ በዓል ሓመድ ካና ኣብ ስዊድን፣ እዚኦም ኩሎም ተመሪፆም ኣብ ካልእ ቦታ ዝሰርሑ ዘለዉ በቲ ሜካኒዝም ናይቲ ዘለውዎ ሃገር ስለ ዝተወዳደሩን ዝነፍዑን ንፉዓት ኣመሓደርቲ ክኾኑ በቂዖም ኣለዉ ወይ ይወዳደሩ ኣለዉ። ናትና መንእሰያት ድማ ንዓና ከይተፀበኹም ንዑ ተወደቡ፣ ንዑ ዝኹኑ፣ ንዑ ምፁ፣ ተዓረቁ ዝብል ንዓና ከይሰማዕኹም ሃገር ከመይ ይመሓደር ኣሎ ኢልኩም ኣብቲ ናይቲ ከባቢኹም ዘሎ ተመክሮ፣ ከምቲ ኣይቲ ዝመለኩም፣ ከምቲ ማኪና ምዝዋር ዝመለኩም፣ ከምቲ ኩሉ ዝመለኩም፣ ነዚ ድማ ከምዚ እዩ ሃገር ክመሓደር ዘለዎ ትብሉሉ እዋን ሕጂ እዩ ባህላይ። ንሕና ናይ ስሳታት ፖለቲካ ከምዚ ክግበር ዘለዎ ኢልና ነቶም ናይ ፌደሬሽን ዘምፅኡልና ገዲፍና ኣቲና። ድማ ንስኻትኩም ድማ ነዚ ድማ ተቐቢልኩም ናይ ምኻድ ኣሎ። ንሕና ድማ ትሓቱና ምኽሪ ንህበኩም። ብዛዕባ ተመክሮ ኣለዎም ፖለቲካ ምምሕዳር ትብልዎ ግን ንሕና ባዶ ኢና፣ ባዶ ኢና። ንቃል ዓለም ኣይኮንኩን ዝብል፣ ሃገር ኣመሓዲርና ኣይንፈልጥን ኢና። እዚኣ እያ እታ ናተይ መርገፂ። ኦኬ፣ ኣይ ቲንክ እታ ናብ መንግስቲ ምኻድ ማለት ሓደ ስርዓት ምፍጣር ከም ማለት ከስምዕ ይኽእል እዩ። እንተ ደኣ ስርዓት ተፈጢሩ እተን ዝህልዋ ፖለቲካዊ ፓርትታት ኣብኡ ከም ትካላት ይፍለጣ ማለት እዩ፣ ኢንስቲቱሽናላይዝድ ይኾና። ምህላው ናይ ፖለቲካዊ ፓርትታት ነቲ ዝህሉ ናይ ርእይቶ ፍልልያት መስርዕ ከትሕዞ ይኽእል እዩ። እቲ ቀንዲ ዕላምኡ ከዓ ንሱ እዩ። ኣነ ዘለኒ ፀገም ግን ከምዚ ሕጂ ዘለናዮ፣ ሕራይ ሕራይ፣ ቀፅል። እሳ እያ እታ ሕቶ እኳ ሕጂ ሎሚ እኮና ንጅምሮ። ምክንያቱ ሎሚ ተቃወምቲ ኢና ዘለና። እቲ ዲክቴተር ኣብ ዓዲ ኣየእትወኩምን እዩ ስለ ዝበለና ጥራይ ብጂኦግራፊ ኣብ ደገ ኣለና። እቲ ኣብ ሃገር ክንገብሮ ዘለና ኣብዚ ክንጅምሮ፣ ውሽጢ ዘሎ ድማ ንዓና ድዩ ክስዕብ ኣብ ጎረባብቲ ድዩ ክኸይድ ክንገብር ኣለና። ስለዚ እሱ ክሳብ ዘፍቅድ ወይ ዘፍቅድ ስርዓት ክሳብ ዝመፅእ እንተኢልና ሕጂ እውን ኣይንዕወትን ኢና። ምክንያቱ ኣይንፈልጥን ኢና መን ይመፅእ። ሎሚ ማለት እየ፣ ኣይንፀበ። ተረዲአካ፣ ተረዲአካ። ታሽሙ እንድዩ ኣየናይ ቅድም እዩ ክመፅእ? እተን ውድባት ድየን ድመፃ፣ እቲ ስርዓት ድዩ ድመፅእ? ብርእይቶይ ንባዕሉ እቲ ንፖለቲካዊ ፓርትታት ብመልክዕ ኣብዝሃ ህልውናን ከም ትካላት ናይቲ ፖለቲካዊ ስርዓት ዝፈልጠን ናይ ምፍጣር እውን ናታተን ስራሕ ምዃኑ ምሳኻ ይሰማማዕ። እንድሕር ሳተን ዘይተቓሊሰናሉ ደምፅኦ ክህልዋ ኣይኮነን። ኣነ ሽግረይ ግን ኣበይ መስለካ፣ እቲ ሕጂ ዘሎ ህልውናና ከም ተቃወምቲ ኣነ ቁሩባት ኣለና ዲና? ዋላ ይውደቕ ፅባሕ ንጎ ወይ ብሓይሊ ኣምላኽ ወይ እውን ዘጋጥም ፖለቲካዊ ኩነታት ስርዓት ኢሳያስ ኮላፕስ ይግበር። ሕጂ ብዙሕ ጠለባት ኣለና። ብፍላይ ከምዚ ዲቫይድድ ዝተመቃቐለ ናይ ስልጣን ኣቃውማ ክህልወና ንደሊ። ዘመናዊ ኮንስቲቱሽን ክህልወና ንደሊ። ብዙሕ ንጠልቦ ነገራት ኣሎ። ሕጂ ነዚታት ክንገብሮ ዘኽእል ኣወዳድባ ኣለና ዶ? ሕጂ ኣብኡ እዩ እቲ ሕቶ። እንድሕር ንሱ ክነምፅኦ ክኢልና ውሕስነት ንፈጥረሉ ኣለና። ዋላ ምስ ምውዳእ ናይ ብረታዊ ተጋድሎ ናብ ነፃነት በፂሕና። ሕጂ ትርኢቶታት ነይሩ እዩ። ዋላ ከምዚ ሕጂ ኣብ ብዝበሰለ ገባብ ተዘይኮነ፣ ኣነ በረኻታት ባርካ ከለኹ ነፃ ኤርትራ ዲሞክራሲያዊት ክትከውን ዝብል ርእይቶ ነይሩኒ እዩ። ኣይኮነን ግን ኣበይና ፌል ገይርና እንድሕር ኢልና ውሕስነት ኣይፈጠርናሉን። ኣይኮነን ዋላ ንባዕላ እታ ኮንስቲቱሽን ክትሕንፀፅ ከላ ኣነ ተሳቲፈ ነይረ ኣብ ዘለኽዎ ቦታ ማለት እዩ። ኣነ ግን ኩላትና ተፀበይቲ ነርና ኢሳያስ ናብ ግብሪ ክትርጉማ እታ ኮንስቲቱሽን። ውሕስነት ኣይፈጠርናሉ። ውሕስነት ማለት እንታይ ማለት እዩ? ተወዲብካ ምቅላስ ጥራሕ ብፖለቲካዊ ፓርቲ ደረጃ ዘይኮነ ብሲቪክ ኦርጋናይዜሽንስ ከዓ ኩሉ ዓይነት ሲቪክ ኦርጋናይዜሽንስ ነቲ ፕሮሰስ ክደፍኦ ክኽእል ኣለዎ። ሕጂ እዚ ስርዓት እዚ የልግስ ከም ዝበልኮ ወይ ብሓይሊ ኣምላኽ ወይ ፖለቲካዊ ምዕብልናታት። እዘን ሕጂ ዘለዋ ውድባት ከም ዘለዎ ኣብቲ ፖለቲካዊ ስርዓት ዝፍጠር ኣትየን ሃገር ምምራሕ ሃገር ምስራሕ ኣብ ዝኽእላሉ ኩነታት ኣለዋ ዶ? እንተዘይክኢለን ከ እንታይ እዩ ክግበር ዘለዎ? እስከ ሓደ ብፅሑፍ ዝቐረበ ሕቶታት ርእይቶታት ኣሎ። ሕራይ ሕራይ፣ ድሕሪ እዚኣ ክንሰምዓ እስማዒል እውን ኢዱ ሓፍ ኣቢሉ ኣሎ። ሕራይ እስማዒል ኣብዚኣ ተዛረብ ደሓን፣ ዳሕራይ ንሳምሶን ትቕፅል። ኦኬ፣ ሕራይ ኣነ ኣብታ ናይ ምውዳብ ብዙሕ ተደጋጊማ እያ፣ ኣብኣ ክዛረብ ደልየ። ሕጂ ንሕና ነቲ ህዝብስ ወይ ድማ ነቲ መንእሰይ ክንውድቦ ኢልና ክንዛረብ እንተኮይናስ እንታይ ዕላማ ሒዝና ኢና ክንውድቦ? እታ ነዚ ስርዓት እዚ ምውዳቕ ከም ዕላማ ድዩ ወይስ ከም ድሌት ኣላ? ነፍሲ ወከፍ ኤርትራዊ ስርዓት እዚ ነታ ሃገር ኣብ ሕማቕ ኩነታት የእትይዋ ዘሎ እሞ ክእለ ኣለዎ ዝብል መብዛሕቱ ማለት እዩ። ነፍሲ ወከፍ ዘይኮነስ መብዛሕቱ ማለት እዩ። ከምኡ ዝብል ኣረኣእያ ዝሓዘ እዩ። ብፍላይ ድማ እቲ ኣብ ደገ ዘሎ። ግን ንሕና ነዚ መንእሰይ ንዓ ተወደብ ክንብሎ እንተኮይናስ እንታይ ዕላማ ሒዝና ኢና? በቃ እታ ዝኾነ ናይ ፖለቲካዊ ፕሮግራም ናይ ኩሎም ፓርትታት እንተሪእናዮ ምናልባት ፎቶኮፒ ናይ ኢልካ እውን ክትዛረብ ትኽእል ኢኻ እኳ። ዲሞክራሲያዊት ሃገር ክንፈጥር ኢና ኣብ ኤርትራ፣ ነፍሲ ወከፍ ዲሞክራሲያዊት ሃገር ክንፈጥር ኢና ኣብ ኤርትራ ዝብል ኣረኣእያ ወይ ድማ ፖለቲካዊ ፕሮግራም ዝሓዘት ፕሮግራም እያ ዘላቶም። ግን እንታይ እቲ ናትና ስትራቴጂካዊ ስራሕ ንሰርሓሉ ዘለና እስካብዚ 20 ዓመት 30 ዓመት እንተኢልና ናይ ብሓቂ ዶ ናይ ኣረኣእያ ፍልልይ ዘለና? ነቲ መንእሰይ ክንውድቦ እንተኮይና እንታይ እቲ ናይ ኣረኣእያ ፍልልይ ንብሎ ዘለና? እንታይ ነታ ዕላማ ንብላ ዘለና ከም ኤርትራ ከም ሃገር ዲሞክራሲያዊት ሃገር ኣብኣ ክነብፅሓ ኢና ነዚ ሶሪ። ሶሪ፣ ደሓን ቀፅል። ገሊኦም እዮም ተደህዮም ነይሮም። ኦኬ፣ እታ ኤርትራ ትበሃል ሲ ዲሞክራሲያዊት ሃገር ክንገብራ ኢና ንብል ካብ ሃለና፣ ኣብኡ ንሰማማዕ ካብ ሃለና ኩላትና ማለት እዩ፣ ከም ውድባት ንምንታይ ኢና ኣትሊስት ሚኒመም ናይዚ ናይ ወርኪንግ ታሽሙስ ዘይፈጠርና? እቲ ፍልልይ ዘሎ ክህሉ እዩ። ምናልባት ናይ ፖለቲካዊ ብስለት ዘይምህላው ክኸውን ይኽእል እዩ። ምናልባት እቲ ስምዒታት ዝፈላለ ክኸውን ይኽእል እዩ። ሕጂ እንተሪእናዮ እቲ ናይ ፖለቲካል ላንድስኬፕ ናይ ኤርትራ ብዙሕ ብፍላይ ኣብዘን like 15 years, 20 years ብዙሕ እንታይ ሽም ተፈጢሩ እዩ። ዝተፈላለየ ስምዒታት ብወገን ድዩ ብዓለት ድዩ ብብሄር ድዩ ብገለ ድዩ ተራእዩ ነው። ሕጂ ነዚ እዚ ናይ ብሄር ቃልስስ ፖለቲካዊ ሕቶ ድዩ ናይ ኣውራጃ ቃልስስ ፖለቲካዊ ሕቶ ድዩ? ምናልባት ፖለቲካዊ ፅልዋ ክህልዎ ክእል እዩ፣ ግን ኣነ ንኤርትራ ክመርሕ ትቆረፅ ኣለኻ እስማዒል። ኤርትራ ኣውራጃ ኣይኮነትን። ከም ብሄር ናተይ እንታይ ሽሙ ናተይ ፀገማት ወይ ድማ ናተይ መሰለይ ዝተጋሂሶ ክትብል እንተኮይንካ ምናልባት በቲ ናይ ሲቪላዊ መስርሕ ጌርካ ክትቃለሰሉ ትኽእል ኢኻ። ግን እቲ ፖለቲካዊ ሕቶ ብፍላይ ነታ ኤርትራ ትበሃል ሃገር ብዓብዩ ዝተፈላለዩ ጥርናፌታት ዘለዋ ንዕኡ ናይ ሓደ ብሄር ወይ ድማ ናይ ሓደ ኣውራጃ ወይ ናይ ሓደ ሃይማኖት ክንገብራስ ኣይንኽእል ኢና። ሕጂ እቲ ፕሮግራም፣ እቲ ፖለቲካዊ ፕሮግራም ንሕና እቲ ናትና ብስለት፣ ፖለቲካዊ ብስለት ወይ ድማ እቲ ሓንፂፅናዮ ዘለና ስትራቴጂካዊ ንብሎ ዘለና ፕሮግራማት ነታ ንዕኡ እንገብሮ ማለት እዩ። ኣነ ፕሮግራም ናይ ዲሞክራሲያዊት ሃገር ክሰርሕ ኢልና ክንብል እንተኮይናስ እቲ ንገብሮ ዘለና ስራሓትካ ነቲ ናይ ፖለቲካዊ ፕሮግራም ሲ ካብኡስ ዝፍልፍል ኣይመስልን እዩ። ሕጂ ናይ ፖለቲካዊ ረኣያ እንታይ ዓይነት ናይ ፖለቲካዊ ረኣያ ዘሎ ተባሂሉስ ናይ ፖለቲካዊ ኣረኣእያ ኮይኑ ኣይስማዓኒ። ኣነ ነፍሲ ወከፍ ውድብ ሲ ምናልባት ከምዚ ናይ ኣውራጃ ድዩ ናይ ገለ ድዩ ናይ ገለ ድዩ ዝበዝሕዋ ዝዓሰልዋ ክስቶስ ወዲ ክስቶ ኢልካ ብሓንሳብ ተሓሒዝካ ትኸይድ እሞ ድሓራይካ እውይ ምሳና የለውን ገለ ኢልካ ከዓ ድሕሪ ናይ 10 ዓመት ናይ 5 ዓመት ምስ ከድካስ በይንና ንዑ ንወድብ ገለ ኢልካ ክትዛረብ። So ኣነ እንታይ ምበልኩ፣ እቲ ውደባ ፅቡቅ እዩ፣ ወላ እቲ ኣውራጃዊ ድዩ ወላ ናይ ጀብሃ ስለ ዝበልካ ብሓንሳብ ትኸውን ድዩ ናይ ዝኾነ ይኹን ብዘይገድስ ተወዲቡ ኣሎ። ግን እቲ ሓደ ዕላማ ኩላትና ንሰማማዓሉ ከመይ ጌርና ኢና ነዚ ሓደ ነቲ ስርዓት ከመይ ጌርና ኢና ንኣልዮ፣ ካሊእ ከመይ ጌርና ኢና ዲሞክራሲያዊት ሃገር ነቲ ነፍሲ ወከፍ ኤርትራዊ መሰሉ ዝሕለወላ ሃገር ኢና ንፈጥር ኢና ንብል ዘለና ኖ። ንዑ ክነተግብሮ እንተኮይና ኸ ከመይ ጌርና እንታይ ዓይነት ሜላታት ኢና ክነዘውትር፣ ከመይ ጌርና ኢና ነቲ ስራሕ ከመይ ጌርና ኢና ክነካይዶ? ሎሚ ጎስጓስ ብንታይ ሽሙ ብሰሚናር ጌርካ ጥራይ ኣይኮነን ዝግበር። ኣብዛ ንዛረባ ዘለና ቦታስ ኦንላይን ኢና ዘለና፣ ኣብ ዝተፈላለዩ ሃገራት ኣለና፣ ጎስጓስ ንገብር ኣለና፣ እንታይ እሂ ምሂ ንበሃል ኣለና። ካብኡ ሓሊፍና ድማ እቲ መንእሰይ ከ እንታይ ዓይነት ቴክኖሎጂ ዝጥቀም ዘሎ፣ ከመይ ጌርካ ሰሚናር ጌርካ ዝመፀካ መንእሰይ የለን ሎሚ። ግን እቲ መንእሰይ ነቲ መንእሰይ ከ ከመይ ጌርና ኢና ብሓንሳብ ክንጥርንፎ ንኽእል? ክንውድቦ እንተኮይንና እንታይ ኢና ክንውድቦም? እቲ መንእሰይ እኳ ካብተን ውድባሲ ዝደልዮ ዝኾነ ነገር ብፍላይ ኣብቲ ናቱ ናይ ህይወቱ ዝመርሓሉ ማለት እዩ ዝደልዮ ነገርስ የለን፣ ዜሮ። ግን ኣብታ ናይታ ሃገር ኣብቲ ናይ ፖለቲካዊ መስርሕ ምናልባት ክመሃሮ ዝኽእል ካብቲ ውድባት ኣሎ ወይ ድማ ካብቶም ውልቀ ሰባት ኣብ ውድባት ዘለውስ ክመሃሮ ዝኽእል ኣሎ። ግን እቲ ዘይምትእምማን እቲ መርዚ ዝበሎ ኣያና እቲ ናይ ኣብ ውሽጢ ኤርትራ ዝሰምዖ ጥራይ ዘይኮነስ ወላ ኣብዚ ደገ ብሓቂ ክንሪኦ እንተኮይና ኣነ እተን ውድባት 30 ውድባት ኣለዋ ክበሃል እንከሎ ናይ የፍርሓኒ ማለት ኦኬ 30 ውድባት ናይ ምንታይ 30 ውድባት? ብሓቂ ዶ 30 ውድባት የድልየና? ናይ ኣረኣእያ ኣብ ነፍሲ ወከፍ ርእይቶ ውድብ ኣሎ ማለት እዩ ከምኡ ክንብል እንተኮይና። ግን ኣጥቂቕና ክንሪኦ እንከለና ከዓ እቲ ናይ ርእይቶ ፍልልይሲ ኣይክንትን። ሕጂ ኣነ ኣብዛ ዘለናስ ናይ ንኤርትራስ ዲሞክራሲያዊት ሃገር ክንገብራ እንተዳኢልናስ ኩላትና ሓደ ዓይነት ርእይቶ ዘለና እዩ። ግን እንታይ እሞ ትፍልይ ናይ ታሪካዊ ነገራት ክህሉ ክእል እዩ። ክርስቶስ እንዳ ክርስቶ እንዲዮም ነይሮም። በቃ ካብቲ ሰኣን ምትእማን ኣነ ከም ዝሪኦ ካብቲ ሰኣን ምትእማን ዝተላዕለይ ንዑ ድማ ከምዚ ተመሓሒርና ዘይምኻድ ኣሎ። ኦኬ ኣብቲ ኣብ 80ታት ድዩ ኣብ 70ታት ድዩ ወላ ኣብ 90ታት ንበሎ ምናልባት ብዙሕ ፀገማት ኣጋጢሙና ክኸውን ይኽእል እዩ። ግን እዚ ዝመፅእ ዘሎ ሕጂ ደቂ 15 ዓመት እዮም እኳ ዝመፅእ ዘለዉ። ንዖም ሲ ከመይ ጌርና ኢና ክንውድቦም? 2005 2007 ዝተወልደ መንእሰይ ኣብዚ ክመፀካ እንከሎ ሎምስ ከመይ ጌርካ ኢኻ ኣነ ክውድበካ ክትብሎ፣ እስኻ ንባዕልኻስ ብሓንሳብ ክትኸውን ዘይከኣልካ። ሓደ ነቲ ናይ ዕላማ ንብሎ ዘለና ዕላማ ህዝቢ ኤርትራ ናፅነት ነይሩ። ነቲ ዕላማ ድማ ሓደ ዕላማ ዝነበረ ወላ ንእሽተይ ወላ ወዲ 19 ዓመት 15 ዓመት ይኹን ብዘይገድስ ናብቲ ዕላማ፣ እቲ ዕላማስ ኤርትራ ከመይ ጌርካ ናፃ ትገብራ እዩ። ሕጂ እውን እቲ ዕላማ ከመይ ጌርካ ንኤርትራ እዚ ሕጂ ዘሎ ዲክታተርሺፕ ኣሊኻ ዲሞክራሲያዊት ሃገር ትገብራ እዩ ዘሎ እቲ ዕላማ ነው። ነዚ ዕላማ እዚ ከመይ ጌርና ኢና ነቲ ህዝቢ ንሸጠሉ? ከመይ ጌርና ነቲ ህዝብስ እዚ እቲ ዕላማ እሞ ንዑ ናብኡ ገፅና ንስራሕ ዝብል። ሕጂ ኣብኡ ምናልባት ናይ ሓደ እቲ ናይ ወለዶታት ፍልላይ ኣሎ፣ ናይ ራእያ ፍልልይ ኣሎ። ካሊእ እቲ ዝተፈላለየ ንሕና ዝሓለፍናሉ ከም መንእሰይ ድዩ ወይስ ከም እቲ ተቓላሳይ ዝነበረ ወለዶ፣ ንዑስ ኣብ ንሕሰበሉ ኢና። እቲ ናይ ኤክስፒሪየንስ ናትና ማለት እዩ። ሕጂ ኣነ ሳዋ ከይደ ኣብ ሳዋ ተዓሊመ ምናልባት ኣብ 5 6 ዓመት ኣብ ሰራዊት ነይረ እንተኮይነስ፣ እሞ ከዓ ምናልባት ተኣሲረ እቲ ዘለኒ ኤክስፒሪየንስ ፍልይ ዝበለ እዩ ካብቲ ሓደ ኣብ ሰውራ ጥራይ ነይሩ። ድሕሪ ድማ ምናልባት ኤርትራ ኣብ ክኸይድ እውን ዘይከኣለ። ሕጂ ኣነ እንታይ ዝብል ዘለኹ ነቲ ኣብ ሰውራ ዝነበረ ወይ ድማ ነቲ ኣብቲ ቃልሲ ካብ 91 ክሳብ ሕጂ ዘለዉ ሰባት ንዖም ናቶም ኣረኣዮም ፍልይ ዝበለ ክኸውን ይኽእል እዩ። ግን ነዚ ዝተፈላለየ ሓሳባት ዘለና ከመይ ጌርና ኢና ብሓንሳብ ነምፅኦ? እቲ መንእሰይ ይውደብ ኣሎ። ይውደብ ኣይውደብን ማለት ኣይኮነን፣ ይውደብ ኣሎ። ኣብ ዝተፈላለየ መስርሕ ድማ ዝተፈላለየ ዓይነት ውደብ ኣሎ። ግን ከምዚ ሪሳይክል ንገብር ኣለና። ብዙሕ ሓሳባት ነፍሲ ወከፍ ኣብ ዝተፈተነስ ከም ብሓድሽ ምድጋም። ሕጂ ኣብ 2012 ኣብዚ ናይ ደብረ ዘይት ዝነበረ ድሕሪኡ እዚ ናይ Eritrean for National Salvation ዝብል ነዚ ናይ መንእሰያት ከም ስመረት ዝፍለጥ ካብኡ ተወሊዱ ማለት እዩ። ፅንሕ ኢሉ ከዓ ካልእ ሓደ ተፈንጪሉ። ሕጂ እንተሪኢኻያስ እሞ ሓደ ይኮነን ድዩ ዕላምኡ ነይሩ? ሓደ እዩ ዕላምኡ ነይሩ። ግን እቲ ሕማም ወላ ኣብቲ መንእሰይ እውን ኣሎ። እቲ ናይ ፅንሕ ኢልካ ከምዚ ናይ ባክቴርያ ማለት እዩ፣ ትዋለድ ትባዛሕ ማለት እዩ። So ሰኣን ዘይምፅዋር ክኸውን ይኽእል እዩ። ምናልባት ካልእ I don't think ከምዚ ዕሙቕ ዝበለ ፖለቲካዊ ሓሳብ ዝሓዘ ኮይኑ ይስማዓኒ ኣብቲ መንእሰይ ማለት እዩ። ኣብ ናይ ፖለቲካዊ መስርሕ ኣይኮነን፣ ግን ናይ ብዙሕ ስምዒታት ኣሎ። እቲ ስምዒታት እዩ ድማ ንዓና ድሕሪ ዝመሰና ዘሎ። ሕጂ ኣነ እንታይ በልኩ፣ ውደባ ዘይኮነስ ካብታ ውደባ ንድሕሪት ቁሩብተይ ምልስ ኢልና እንተሓሰብና ይሓይሽ። ግን እተን ሰልፍታት ወይ ድማ እተን ናይ ተቃውሞ ማሕበራት ዘለዋስ ኣትሊስት ከመይ ገይረን እቲ ናተን ፍልይ ኣፅቢበን ሓደ ዕላማ፣ ፅብብ ዝበለ ዕላማ፣ ብዙሕ ተሓስበሉ ዘይድልየካ፣ ንሕናስ ከምዚኣ ኢና ንገብር ዘለና እሞ ናበን ንስራሕ ዝብል እንተ ሃልዩስ ዝሓሸ ኮይኑ ይስማዓኒ። ካልእ፣ ሶሪ ኣብዚሐያ ግን ኣንዊሐያ፣ ግን ካልእ እቲ ናይ ሲቪካውን ፖለቲካውን ሲ ክንፀር ክኽእል ኣለዎ። ማሕበራት ሲቪካውያን ኮይነን ኣብቲ ናይ ፖለቲካ ጥልቕ ኢለን ትርእየን፣ ፅባሕ ከዓ ወፂአን ሲቪካውያን ኾና፣ እቲ ናይ ፖለቲካ ከዓ ሲቪካዊ ስራሕ ዝሰርሕ። ሕጂ እቲ ሲቪካውን ፖለቲካውን፣ ሲቪካዊ እንተኮይንካ ናይ ፖለቲካ ዕላማ የብልካን። እቲ ናይ ሲቪካዊ ስራሕካ ትሰርሖ ዘለካ ኣብኡ ቀፅል። ነቲ ናይ ፖለቲካ ማሕበራት ከም ኣካውንታብሊቲ ወይ ድማ ከምዚ ኣይትግበሩ ከምዚ ኣይግበሩ ኢልካ ምናልባት ክትሓቶም ትኽእል። ግን እቲ ምትሕውዋስ ዘለውን ወላ ነቲ መንእሰይ ድዩ ወላ ነቲ ሓድሽ ወለዶ ድዩ ናክንብሎ ምናልባት ብዙሕ እዩ እንታይ ዝገብሮ ዘሎ ኣብ ዘየድሊ ዝእትዎ ዘሎ። ሕጂ ሲቪካዊ ስራሕ የብልናን ከም ኤርትራውያን። ብጣዕሚ ድኹም ዝኾነ ሲቪካዊ ስራሕ እዩ ዘለና። ብፖለቲካዊ እቲ ኩሉስ ብፖለቲካዊ እንታሽሙ ዝፍታሕ እዩ ዝመስለና። እቲ ሕቶናስ ብፖለቲካዊ ጥራይ፣ ግን እቲ ወላ እዚ ናይ መሰላትና ተጋሂሱ ንብሎ ዘለና ብሲቪካዊ መስርሕ እውን ክንፈትሖ ንኽእል ኢና። ንዑ እንተተረዲእና ድማ እቲ ሓያሎ ዝኾና ሲቪካዊ ማሕበራት እንተዝህልወና ወላ ነቲ ፖለቲካዊ ማሕበራት፣ ነቲ ናይ ተቃውሞ ማሕበራት ንዕኡ እውን ከምዚ ግበራ ክብለአን ምኽኣላ ነይረን ምበልኩ። I think ነቲ ናይ ውደባ ከም ካልእ እንታሽሙ ወሲድናዮ፣ ከም ኔክስት ስቴፕ ወሲድናዮ። ቅድሚኡ ግን ከመይ ጌርና ኢና ንሕና እውን ከም ተቃውሞ ወይ ድማ ከም ሲቪካዊ ሓይልታት ብሓንሳብ መፂኻ ነቲ ናይ ርእይቶ ፍልይ ንብሎ ዘለናስ ከመይ ጌርካ ትፅቦ፣ እታ ሓንቲ ዕላማ ናብኣ ከመይ ጌርና ናብኣ ገፅና ንዓ ከመይ ጌርና ከም ንወዓ እንተንሓስብ ዝሓሸ ኮይኑ ይስምዓኒ። ኦኬ፣ ኣልኣሚን ክትፀንሕ ኢኻ ሓንሳብ ኣብ ሕቶ ክሳብ ንኣቱ። እንድሕር ሕቶ ኣሊካ ቴክስት ግበረለይ፣ I can forward it። ኦኬ፣ ሳምሶን፣ ሳምሶን። እወ፣ ዳርጋ እስማዒል ብዙሕ ክሳይ ገይርዎ እዩ፣ ግን እታ ሕቶ ዝነበረት ስለምንታይ ኢና ክንዕወት ዘይከኣልና፣ ስለምንታይ ኢና ብብዝሒ ክንውድብ ዘይከኣልና እያ ነይራ መስለኒ። ምስ እስማዒል ኣብ ኣወዳድባ ከምዚ ዘለናዮ ሲ ፅባሕ ንግሆ ኣብ ሃገርና ለውጢ እንድሕር መፂኡ ሃገር ክንመርሕ ዘኽእለና ኣወዳድባ ኣለና ዶ? እወ፣ ሕጂ ሓንቲ ነገር ካብታ ናይ እስማዒል ክወስድ፣ እቲ ፀገም ኣብ ኣወዳድባ ጥራሕ ኮይኑ ይስምዓንን እዩ። ኣወዳድባ እቲ ሓፈሻዊ ኩነታት ክትሪኦ ከለካ እቲ ኣወዳድባ ዝንፅረልካ ማለት እዩ። ሕጂ እቲ ዝዓበየ ሽግር ሲ ናይ ኣወዳድባ ጥራሕ ኮይኑ ኣይስምዓኒ። እቲ ኣወዳድባ ክመፅእ እየ ደሓን ኣፅብብ ኣቢለ። ሓደ ነገር እቲ ብዝሒ ናይ ሰልፍታት ዘሎ ነገር ኣሰካፊ ከምዚ ክበሃል ዝፀንሐ ማለት እዩ። ካልእ እውን ርድኢት መንእሰያት ኣብ ዘለዋ ሰልፍታት ከምዚ ዓንተወይ ኣቶ ገረዝግሄር ዝገለፅዎ ብዙሕ ዓይነት ናይ ኔጌቲቭ ዝኾነ ወይ ኣሉታዊ ዝኾነ ርድኢት ኣብተን ሰልፍታት ዘሎ ኣሎ። እዚ ሓደ ካብቲ ኣሰካፊ ዝገብሮ ሰብ ናብኡ ንኸይውደብ እዩ ማለት እዩ። ካልእ ክንርስዖ ዶ ይብልና፣ እቲ ኣብ ዓድና ዘሎ ስርዓት ወይ መንግስቲ ዓብዪ ሓይሊ ኣለዎ፣ ዓብዪ ፖለቲካዊ ካፒታል ከምቲ ዓንተወይ ዝበልክዎ ኣለዎ። ከምዚ ናይ ሃገር ሓላዊ፣ ናይ ሃገር ተሓላቒ፣ ኣብ ገለ እዋን ከዓኒ ህዝባዊ ግንባርን ኤርትራን ከም ሓደ ስም ዝረኣየሉ ኩነታት እዩ። ስለዚ ህዝባዊ ግንባር እንድሕር ነቒፍካ ንኤርትራ ትጸልእ ከም ዘለኻ ገይሩ ዝርድኦ ብዙሕ ሰብ እዩ። ሕጂ ምስታ ኣወዳድባ ትብል፣ እታ ንቕሓት ትብል ኣገዳሲ መስለኒ። መጀመርያ እታ ንቕሓት ክትዓቢ ኣለዋ ዝብል ርድኢት ኣለኒ። ሓደ ናብዚ ሕጂ ናብዚ ፍልልያት ንብሎ ዝጸናሕና ኣብ መንጎ ዓበይትን ኣብ መንጎ መንእሰያትን ዘሎ እሱ ኣብ ገጹ ክወስደና ክእል እዩ ማለት እዩ። ምክንያቱ መንእሰያት ብዙሕ ግዜ ሎሚ ኣብ ቴክኖሎጂ ወይ ኣብ ኣዘራርባ እቲ ኮሚኒኬሽን ፍልይ ዝበሉ እዮም። ኣብ ላይፍ ስታይል፣ ኣብቲ ባህሊ ናቶም ፍልይ ዝበሉ እዮም። ኣብ ተመክሮ ተሪኢኻዮ እውን ፍልይ ዝበሉ እዮም። ሕጂ ነዚ ዓይነት ናቶም ተመክሮን ባህልን ናይ ምዝርራብ ወይ ኮሚኒኬሽን ቻነል መገድታት ናቶምን ከመይ ጌርካ ንዑ ኣብ ግምት እቲኻ ምስኦም ክትዘራረብ ትኽእል፣ ክትውድቦም ትኽእል፣ እሱ ኣገዳሲ እዩ ማለት እዩ። እስማዒል ኣልዒልዎ ጸኒሑ፣ ንኣብነት ዙም ሓደ ኣገዳሲ እዩ፣ ሶሻል ሜድያ ሓደ ኣገዳሲ እዩ። ክንደይ ካብዘን ናትና ፖለቲካውን ውድባት እየን ናይ ኢንስታግራም ዘለወን፣ ክንደየን ኣብ እዚ ሶሻል ሜድያ ኣክቲቭ ዝኾና፣ ክንደየን ከኒ ላይቭ ወፅአን ክዛረባ ዝኽእላ። ንኣብነት ሓንቶይ ተላዒሉ ነይሩ፣ መንእሰያት ኣብ ቲክቶክ ክውዕሉ ኣለዉ፣ ኣብ ቲክቶክ ክንከዶም ክንክእል ኣለና። ምናልባሽ ምስኡ ዝመፅእ ሓደ ካታዕ ሕቶ ክኸውን እንድዩ፣ ንሕና ዲና ክንከዶም ዘለና? እሶም ሰብ ብዛዕባ ሃገሮም እንድዮም፣ ስለምንታይ ደይመፁና? ምክንያቱ ረብሓ ጥራሕ ኣይኮኑን ክርእዩ ዘለዎም። እታ ሃገር ናይ ኩላትና ሃገር እያ፣ ዲሞክራሲያዊት ክትከውን ድሕር ኢልናያ ከዓኒ ካብቲ ንዓቢ ወለዶ ብዝያዳ ነቲ ንእሽተይ ወለዶ እዩ ዘርብሕ። እቲ ንእሽተይ ወለዶ ኣብ ንእሽተይ ዕድሚኡ ሃገሩ ገዲፉ ዝሰደድ ዘሎ፣ ክንደይ ሰሃራን ባሕርን ክንደይ ኣብ ሓደጋ ዝኣቱ ዘሎ ብዝያዳስ እኮ ደኣ ንሱ እዩ። ሕጂ እቲ ኣካታዒ ሕቶ ኩሉ ግዜ እተን ዘለዋ ውድባት ይውሓዳ ይንኣሳ ናተን ዝኾነ ግዜኦም ወፍዮም፣ ናይ ፋሚሊ ናይ ስራሕ ግዜ ካብኡ ቆጢቦም ኣብኡ ይሕልፉ ኣለዉ። ሕጂ ከምዚ እንዳገበሩ እንደገና ከዓ ንምንታይ እሶም ደይመፁና ክትብሎም ሓንሳብ ሓንሳብ ስክፍ ትብል ኢኻ። ግን ከዓኒ ሰብ ክውደብ ተኮይኑ ከዓ ክነቅሕ ኣለዎ፣ ኣለና ክትብል ኣለካ፣ ከምዚ ትገብር ኣለና ክትብል ኣለካ። እታ ወሳኒት ነገር ግን እቲ ብዝሐን እንታይ እዩ ዕላመአን፣ ናይ ስልጣን ድየን ድሌት ዘለወን፣ ናይ ለውጢ ድዩ ድሌት ዘለወን፣ እሱ እቲ ኣገዳሲ ክፍታሕ ዘለዎ እዩ። ምክንያቱ ምስ ብብዝሐን ኩሉ ግዜ ናይ ስልጣን ምውድድር ኮይኑ ዝስምዖ ኣሎ። እቲ ፕሉራሊቲ ዓንተወይ ዝተባህለ ኣገዳሲ እዩ። ከም ሰልፊ ክበዝሓልና ገለ ግን ከዓኒ ውህደት ክህልወን ከ ኣለዎ። ኩሉ ግዜ እቲ ውህደት ሓይሊ ኢና ንብሎ፣ ግን ኣይረአን እዩ። ኣብ ክንዲ ተዋሂደን ብሓባር ዝሰርሓ ኣብ ገለገለ እዋን እውን ተፃረርቲ ኮይነን ትሪአን ኢኻ። ብዙሕ ግዜ ንሰምዖ ዘረባ እንድሕር ኣሎ ከዓኒ ኤርትራ ወይ መንግስቲ ኤርትራ ተቃዋሚ ውድብ የብሉን ዝብል እዩ። ካብዚ ዝነቅል ኮይኑ ይስምዓኒ። ስለዚ እዚ ዘለና መሰረታዊ ሽግር ፈቲሕና ነቲ መንእሰይ ብዝርድኦ ቋንቋ ክንውድቦ ተኽኢልና እተን ፀገማት ክቃለላ ክእላ እየን ዝብል ርድኢት ኣለኒ። ፅረልካ። ኦኬ፣ ኦኬ፣ ኦኬ። ስዒባ ከልዕላ ዝደሊ ሕቶ ኣስመሃን ክህባ እየ። ብመሰረት እዚ እስማዒልን ሳምሶንን ክዛረብዎ ዝፀንሑ፣ እቶም መንእሰያት ናቶም ባህሊ፣ ናቶም ተመክሮ፣ ናቶም ዝምድና ምስ ቴክኖሎጂ ካብቶም ብዕድመ ቅርብ ዝደፍኡ ዝተፈለየ እዩ። ሕጂ እቶም ብዕድመ ዝደፍኡ ቁሩብ ምናልባት ኣብቲ ናይ ቴክኖሎጂ ጉዳይ ዘሸግሮም ነገራት ክህሉ፣ ተመክሮኦም እውን ክቕይርዎ ኣይኮኑን። ሕጂ they have gone through it። እንታይ ክግበር ይከኣል ነዚ ጋፕ እዚ ንምፅባብ? ዋላስ ምስ ግዜ ጥራሕ እዩ ክጠፍእ ዝኽእል? ምስ ግዜ ዝጠፍእ እንተኣሽሙ የለን። ናይ ግድን ክስራሓሉ ኣለዎ። ክስራሓሉ ኣለዎ ክብል ከለኹ ብመናእሰይ፣ እቶም መናእሰይ ባዕሎም እዚ ማለት ናቶም መፃኢ ህይወት ስለ ዝኾነ ክሰርሑ ኣለዉ። ግን እቲ መናእሰይ ከዓኒ ሕጂ ክትሪኦ ኩሉ ዳርጋ ኢሎሞ እዮም እስማዒልን ሳምሶን። ግን ኣብ እንተኣሽሙ ማለት ከምዚ ጥፍኣት ዓይነት ናብራ እዮም ዘለዉ። ጥፍኣት ዓይነት ክብል ከለኹ እቲ ሽግር ደሕለፍዎ ኩላህና ንፈልጦ ኢና፣ ኩላህና ይርዳኣና እዩ። ክከታተል ከለኹ ኣብቲ ሶሻል ሚድያ ኩሉ ናይ ፀርፊ፣ ናይ ባእሲ፣ ናይ ምንፅርፃር፣ ናይ ፅልኢ፣ ናይ ማለት ሕርቃን፣ ጓሂ ዘለዎ፣ ምስኡ ተመላለአ ከዓኒ ኣለዎም፣ ብዙሕ ቻለንጅስ ኣለዎም። ከምቲ ንሕና ዘለና ማለት እዩ። ፋሚሊ ስድራ ገዲፎም፣ 10 ዓመት ስድርኦም ደይረኣዩ፣ ኣዲኡ ድሕሪኡ ድሞተት፣ ማለት እቲ ህይወት ደሎ እቲ ናብራ፣ እዚታት ኩሉ ክንርድኦ ኣለና። ተረዲእና ከመይ ጌርና ውድብ ድዩ ክንጥርነፍ ዲና፣ ክንሰርሕ ዲና፣ ንዕኡታት ከይሰራሕካ ነቲ ቁስሊ ከየሕወኻ ንቕድሚት ደሰጉም ስራሕ ኣይክህልውን እዩ። ሕጂ ክንደግሞ ኢና፣ እቲ ታሪክ ክድገም እዩ። ከምቲ ቅድም ክብሮም ክብሎ ዝፀንሐ ማለት ህዝባዊ ግንባር መፂኣ ኣትያ ግን ኣይነበረን። ሕጂ ከዓ ከምኡ ንኸይድገም እንታይ ክንገብር ኣለና? ነቶም መናእሰይና ኣለሊና፣ ሓብሒብና፣ ፈሊጥና፣ ከምዚ ዳያሎግ ኩሉ ግዜ ቀፃሊ ክኸውን ከም ዘለዎ፣ ዋን ኦፍ እንተኣሽሙ ደይኮነስ ግን ቀፃሊ ቀፃሊ ቀፃሊ። ሕጂ ንመንእሰይ ንዓ ከምዚ ኣሎ ክትብሎ ከለካ ክላእ እዚኣቶም ደኣ በቲ ርድኢት ዘለዎም በቲ ፕሮፓጋንዳ ኣብ ውሽጢ ዝካየድ ዝነበረን ብዙሕ ብዙሕ ነገራት፣ ገሊኦም ኣለዉ ከማን ደይፈልጡ፣ ሓንቲ ደይፈልጥ፣ ሓንቲ ደይፈልጥ። ንዕኡ እቲ ኣብ ወፃኢ ዘሎ ሓይሊ ድኾነ ይኹን ፀላኢ ህዝቢ ኤርትራ ከምዚ ከምዚ ስለ ዝኾነ ንዕኡ ደማዛዝን ባላንስ ዝገብር ስራሕ ክስራሕ ኣለዎ። ንሳ ክብል ይደሊ። ብዝተረፈ ኩሉ ዳርጋ ኢልኩም ኢኹም። Thank you። Thank you። ኦኬ፣ ክብሮም ድሕሪ ገለ ደቃይቕ ክገድፈና ይመስለኒ። ሕጂ እዚኣ ትስዕብ ሕቶ ንዕኡ ክህቦ እየ። ናይ መፋነዊ ዘረባ ክገብር ተደልዩ እውን ፅቡቅ። ኣለኻ ዶ ክብሮም? ትሰምዓኒ ኣለኻ? ኣለኹ፣ ኣለኹ። ካልእ መደብ ስለ ዘለዎ ን2 ሰዓት ጥራሕ እዩ መፂኡ ነይሩ ምሳና። ኣብዚ ናይ መንእሰያትና፣ ርግፅ ንሳቶም ከም ውልቀ ሰባት እውን እንተኾነ፣ ብሰንኪ እቲ ዝሓለፍዎ ተመክሮታት ኣብ ብዙሕ ሽግራት ከም ዘለዉ ይርድኣና እዩ። ዝተኻለ መጠን እውን ነዚ ማሕበራዊ ሽግራት እዚ ኣትኩሮ ሂብና ክንቃለሶ ኣድላይ ኮይኑ ይስምዓኒ። ግን ካልእ ዝኸበደ ሕቶ ኣሎ ብዓይኒ ተቃውሞ ክንጥምቶ ከለና፣ ብፍላይ ፖለቲካዊ ሸነኻት። ብዙሓት ካብዞም ካብ ዓዲ ብብዙሕ ሽግራት ሰጊሮም ዝመፁ ኣብ ወፃኢ ምስ መፁ፣ ብፍላይ ኣብ ገለ ሃገራት ተቐባልነት ረኺቦም ከብቅዑ ፀኒሖም ምሕረት ሓቲቶም፣ ምስቲ ዘሳቀዮም ካብ ዓዲ ንክወፁ ምክንያት ዝኾኖም ስርዓት ክሰርሑ ንሪኦም። ከመይ ትሪኦ እዚ ሽግር እዚ? እንታይ ክንገብር ንኽእል ነዚ ከነወግዶ? ኣይተወግዶን ኢኻ። ኣይውገድን እዩ። ቮት እዩ ዝገብር ዘሎ። በቃ ቅድሚ ናፅነቱን ከምኡ ነይሩ። ብኣጋጣሚ ደገ ነይረ ኣነ። ቅድሚ ናፅነት ተኺሎም ዝቃለሱ ዝነበሩ ኣብ ደገ ሓፋሽ ውድባት ገለ ስሩዓት ዝነበሩ ናይ ተጋድሎ ሓርነት ናይ ህዝባዊ ግንባር ውሕዳት ነርና። ውሕድ እዩ ብተዛማዲ። ካልእ ግን ኣብ ኢትዮጵያ መላለስ፣ ፓስፖርቱ ከይፅየቆ ከይድ፣ ኣስመራ በፂሑ መፅእ። ሕጂ ቮት እዩ ዝገብር ዘሎ። እዚ ግን ዘይባህርያዊ ኣይኮነን። ሃገር ኮይና ሕጂ እውን ንጠርነፍ፣ ንሕና ንብል ኣለና። ንሕና መን ኢና? መን ኢና ንሕና ንብል ዘለና? ሃገር ኣቆይምና ዜጋታት ኮይና ኣለና። ሕጂ ሲ ንሕና እዚ ንግበር ንብል እንተኮይንና ንሕና ንበሃል ሓደ ውድብ ንግበር ንሕና ንብል። ስለዚ ምሳኻ እንድሕር ኣብቲ ንሕና ዝኣቱ ኮይነ እዚ እዚ ኢና ክንገብር እንተኢልካኒ ምሳኻ ኣለኹ ብለካ፣ ከምዚ ዕቁብ ዝኣቱ ሰብ ወይ ገለ። ኦኬ፣ እዚኣስ እታ ኣብ ኢድና ኣብ ማእድና ዘላ ነገር ንሕና ኣርሒቕና ካልእ ነገር ንደሊ ስለ ዘለና እዩ እሱ ዝዓግተና ዘሎ። ድማ I'm sorry to say እቲ ፖለቲካዊ ኦሪየንቴሽን ናይ ቅድሚ ናፅነት እዩ ዘጥቅዓና ዘሎ። ሕጂ እዚኦም መንእሰይ መፂኦም ኣብ ህግደፍ ስለምንታይ ይኸዱ? ፈትዮሞ ንህግደፍ ወይ ገለ ኣይኮነን። ሲምፕል ቮት ይገብር ኣሎ። ይሄ ረብሓ ኣለዎ፣ ቀዳምነታት ኣሎ። ዓዱ ክኸይድ ይደሊ፣ ገለ ነገር ከሳልጥ ይደሊ፣ ክበኣስ ኣይደልን፣ ስድርኡ ገለ ይህሉ። ስለዚ እንታይ ትደሊ? እታ ናይ ጣዕሳ ይመልእ ተወዲኣ። እስኻ ግን ንዓ ብዝእቶ እዚኣ ክንገብር ኢና፣ እዚኣ ገንዘብ እንተሂብካና ናብዚ ክነብፅሕ ኢና እሞ ንዓ እቶ እንተኢልካዮ እታ ረብሓ ትትንክፈሉ እንተኾንካ፣ እታ ኣብ ሃገር ምዃን ትረብሕ እንተኮይና ናባና ክመፅእ፣ ናብቲ ትብሎ ዘለካ ክመፅእ እዩ። ብዙሕ ዘይንትንክፎ ሕቶታት ኣሎ። ንኣብነት ስቕ ኢልና እንተርኢናዮ ብኣውራጃ ድዩ ብሃይማኖት ሰብ ምውዳብ ክስዕርር ይኽእል። ንምንታይ? ካልእ ነገር ስለ ዘየሎ ምናልባት ኣብኡ ገፁ ረብሓ ርእዩ ክኸውን ይኸይድ። ጌጋ ኣይኮነን፣ ምክንያቱ እሳያታ ረብሕኡ። እቲ ንሕና ሃገር ክነመሓድር ናትካ ሓገዝ ከም ዜጋ እዚ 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 እዩ ዘድሊ ዝብሉ መንእሰያት ይኹኑ ዓበይቲ ይኹኑ ሓደ ነገር ይውድቡ እሞ እቲ ዜጋ መንእሰይ ይኹን ዓብዪ ኣብዚ ረብሓ ኣለኒ፣ ብጀካ እቲ ዓበይቲ ነገር ሃገርና ሰላም ክኸውን፣ ሃገርና ኤርትራ ክንፈቱ፣ እዚ ኩልና ንገብሮ እዩ፣ ሓድነት ኣብኡ ኣለና። ኣብቲ ጉዳያት ግን ከም ዜጋ መጠን ልክዕ ከምዚ ዓዲ እንግሊዝ ዘለኹሞ ካልእ ዘለኹሞ እንታይ እዩ ዘርብሓኒ እዚ ሴኔተር እዚ ወይ እዚ ፓርቲ እዚ ዝብል ከምኡ ኮይንና ኣለና። ስለዚ እቲ ረብሓ ሕጂ ንኣብነት እዚ ብርጌድ ንሓመዱ ዝበሃል ክጅመር ከሎ ቮት እዮም ዝገብሩ ዘለዉ። ሕርቃኖም ብካልእ ይፍታሕ ስለ ዘየሎ ንሕና ክንፈትሕ ንኽእል ኢና ኢሎም ዝጀመሩ ክኾኑ ይኽእሉ እዮም። ካልኦትን ከምኡ። ስለዚ እቲ ቀዳማይ ሕቶ ናይ ዝኾነ ነገር ኣብቲ ከይከደካ እቲ ስኻ ኣብ ምንታይ ተሳትፎ ኣለኻ? ሕጂ ኩልኹም ትጠቕሱ ኣለኹም መንእሰይ ምጉስጓስ ዝብል እንታይ ኢና ንብሎ? መንእሰይ መጻኹ ክብለካ ከሎ እንታይ ኢኻ ትብሎ? ሃገርካ ፍቶ ጥራይ ክትብሎ ምንም ዝብላዕ ዝስተ ነገር ኣይኮነን። ምክንያቱ ንሃገሩ ፈቱ እዩ፣ ስድርኡ ፈትዉ እዮም ንሃገሮም። ስውኣት ኣብ ስድራ ቤቱ፣ ኣኮታቱ፣ ሓወቦታቱ፣ ኣሞታቱ ኣለዉ። እንታይ እዩ እቲ ሕጂ ንሓቶም ዘለና ካብ መንእሰያት? ሕጂ እታ ኣብ ኣፍንጫና ዘላ ፍታሕ እንታይ እያ? ኣብዚ ተወደብ እሞ ክንድዚ ገንዘብ ክፈል እሞ ክንድዚ ምስ ኮና 100,000 ብሓደ ኣብዛ ዕላማ እንተኮይና ንሕና ናይ ተቃውሞ ኮይና ብዝተፈላለየ መገዲ ነዚ ስርዓት ክንቃወሞ ኢና። ድሓር ድማ ኣብ ህዝብና ድማ ከምዚ ዓይነት ፍታሕ ክነምፅእ ኢና እንተኢልካዮ ከምዚ ትብሉ እንተኾንኩም ምሳኹም ኣለኹ ክብል ይኽእል እዩ ማለት እዩ። ስለዚ እዚ ኣብ ሶሻል ሜድያ ዝመፅእ ኣዝዩ ውሑድ ክፋል ናይ ድምፂ እዩ። እቲ ኣብ ሶሻል ሜድያ ኣትዩ ክዛረብ ዝደሊ መብዛሕትኡ ግዜ ሰንበት ወይ ምሸት ቡን እንዳሰተየ ገለ ዝዛረብ ገለ እሱ ከም ንእሽተይ መርኣያ ይኸውን እምበር እቲ ዝበዝሐ ውርዙይ መንእሰይ መሰሉ ፈልጥ፣ ስታዩ ፈልጥ፣ ግን ዝስሕቦ ወይ ዘሳትፎ ስለ ዘይረኸበ መራሒ ናይ ሃገር፣ መራሕቲ ናይ ሃገር ዝኾኑ ውድባት ኣይረኸበን። ገምጊሙና ኣሎ። ንሕና ተጋጊና ዲና ኣይተጋገናን ሕጂ ኣበይ እዩ ዝረአ? ብዙሕ ሰብ ኣብቲ መደብካ እንተመፂኡ ተስምዖ ኣለኻ ነቲ ህዝቢ ማለት እዩ። እዚ ABC ናይ ፖለቲክስ ናይ ሃገር እዩ። ክትስሕብ ኣለካ። ኣብኡስ ክንደፍር ኣለና። ስለዚ ንወድብ ክንብል ከለናስ ምውዳብ ብቀደም እንተኮይኑ ንውድብ ንሜዳ ገለ ገንዘብ ክነዋፅእ፣ ገለ ነገራት ክንገብር ንወድብ ንብል ነርና። ሕጂ ግን ንወድብ ኣይትብልን ኢኻ ንሃገር ክድግፍ። እቲ ዘገርም ግን እቶም ምስ ህግደፍ ዘለዉ እውን እኳ ኣይተወደቡን ኣለዉ። ከም ኤርትራውያን እኮ እሳቶም እውን ኣብ ክሳራ እዮም ዘእትዉና። ምክንያቱ እሳቶም እውን ነቲ ውድቦም ኣይቆፃፀርዎን ኣለዉ። እቲ ውድብ ኩሉ ነገር ሒዙ ስለ ዝኾነ ይገብር፣ ገንዘብ የዋፅእሉ፣ ይመስሎም፣ ይጭፍሩ። መወዳእታ ግን እዚ ስርዓት እንተወዲቑ እሳቶም እውን ህግደፍ ዝበሃል ውድብ ሒዞም ክፀንሑ ኣይኮኑን። ምክንያቱ ኣብ ኣባላቶም ዝተመርኮሰ ውድብ የብሎምን። ሕጂ ብምንታይ ንርኣዮ? ብኣወንታ ክሪኦ ከለኹ ኩልና ኤርትራውያን ዋን ስቴፕ ኣፕ ንኺድ። እታ ነገር ድማ ኣብ ናይቲ ረረብሓና ዘሎ ውድብ ወይ እስታይ ንኺድ። እዘን 30 እየን፣ ኣይሰርሓን ኣይንበል። እሳተን እንተሰሪሐን ፅቡቕ፣ ኣይሰርሓን ንቕይረን፣ ካሊእ ይመፅእ፣ it doesn't matter። By the way፣ ሓንቲ ሓደገኛ ኣንፈት ብዝሒ፣ ንኣብነት በዚሐን 10 እንታይ እየን ክትብል ኣይግባእን እዩ። 100፣ 300 ዘይኮነ። ምክንያቱ እታ ምድራት ትበሃል ባዕላ ካብቲ ናይ ቀደም ዝመፀት ኣተሓሳስባ እያ እዚኣ። እንታይ ክገብር ደኣ ክንድዚ ውድብ ይቅመጥ ኣይትብልን ኢኻ። ብሕጊ ክንድዚ ሰብ ዘለዎ መፂኡ ክምዝገብ ይኽእል እዩ እንተኢሉስ ይምዝገብ፣ ተወዲኡ። 100 ሰብ፣ ንሕና ንወርሒ ንኸይድ ሰባት ንወዳደብ ኣለና ኢሉ ሓደ ኣብሰርድ ዝኾነ ነገር ኣምፂኡ ውድብ እንተገይሩ ናቱ ጉዳይ እዩ። ክንደይ ሰብ ይስዕቦ ጥራይ እዩ። ኣብ ሃገራዊ ባይቶ ክንደይ ሰብ ከምፅእ ይኽእል፣ መን ይስዕቦ ኣሎ ምባል እዩ። ሕጂ ልዕሊ ኩሉ ኣነ ኣብቲ ናተይ ተመክሮ፣ ሕጂ ዘሎ ተመክሮይ፣ ብውሽጢ ዝመፅእ ሓበሬታ ድምፅኹም ንጥርንፎ ሓሳብና ንሰምዓሉ ድምፂ ስኢንና እዩ ዝብል ሰብ። ለውጢ ትብሉ ኣለኹም፣ ግን እዚ ዘሎ ስርዓት ኣልሜኖ ይከላከለልና ኣሎ ካብቲ ፀላኢ፣ ወይ ከዓ እዚ ገብር ኣሎ ወይ ገለ ገብር ኣሎ ይብል ይኸውን። ስለዚ መራሕቲ ዝኸውን ውድባት ኣይተቐልቀልኩምን እዩ ዝብለና ዘሎ ብሓፂሩ። ስለዚ ንሕና ፖለቲካል ፓርቲስ ኢና፣ ሃገር ነመሓድር ንኽእል ኢና ዝብል በብናትና በብዝመሰለና ንስርሓሉ። ኣንተ ወይ ጥቕስ ኣቢሉ ዝሓለፋ ፉል ታይም ዝሰርሑ ክንቆፅር ኣለና። እሱ ክትገብር ባጀት ክተውፅእ ኣለካ። ባጀት ክህልወካ እንተኮይኑ ድማ ኣባል ክህልወካ ኣለዎ፣ ዝምውለካ፣ ዝኣምነልካ። ሕጂ ኣብዚ ዓይነት ፎርሙላ ገፅና እንተኸድና ይሕግዘና እዩ። ምስቲ ኩሉ ዝበልኩኹም ተወሳኺ ወስዶ፣ I don't know፣ ኣንተወይ ፈሪሐ እያ ነይረ፣ ግን ሕጂ ክብላ እየ። እዛ ፍልጠትና ናይ ፖለቲካ ምምሕዳር ፍልጠትና ኤርትራውያን ብሓፈሽኡ ትሑት እዩ ነይሩ። ንሃገር ምምሕዳር ዝኣክል ፍልጠት ከይሓዝና ኢና መፂና ዝበልክዎ ኣብ ዓዲ ዝነበረ ናይ ዓዲ ናይ ገለ ምምሕዳር ማለት ኣይኮንኩን። እሱ እንተተጠቒምና ክነመሓድር ንኽእል ኢና። ግን ከም መመሰሊ ዝጥቀመላ ንሕና ትራክተር እንዳዘወርና ብረታዊ ቃልሲ ኣካይድና እንተወሲድካ ዘወርቲ ትራክተር ኤክስፐርት ኢና፣ ናይ ሕርሻ ትራክተር ምዝዋር ንኽእል ኢና እንተ ኢልካ፣ ድሕሪ ናፅነት ግን ኣውቶቡስ ክንዝውር ንፍትን፣ ክንዝውር ንኽእል ኢና ኢልና ኢና ፀገም ፈጢርና ዘለና ክብለካ እኽእል። ምኽንያቱ እቲ ናይ ትራክተር በይኑ፣ እቲ ናይ ኣውቶቡስ በይኑ እዩ። ኣብ ኣውቶቡስ መፂኻ ካልእ ፍልጠት ክትመሃር ነይሩካ ማለት እዩ፣ ብሙሉእ ህዝብና ማለት እየ ኣነ። ብፍላይ ድማ ስልጣን ኣለና ኢልና ንቕድሚት ዝመፃና ተጋደልቲ ወይ ሓለፍቲ። ስለዚ በዚኣ ክድምድማ። Thank you. Thank you. ቅድሚ ምኻድካ ግን ሓንቲ ምልክታ ክገብረላ ዝደሊ፣ እቲ ናይ ውድባት ምብዛሕሲ ብመትከል እንድሕር ኮይኑ ሪስትሪክት ክንገብሮ ቅቡል ኣይኮነን። I agree with you፣ ምሳኻ እሰማማዕ እየ። ግን ኣብ ተግባራዊ ፖለቲካ ክንመፅእ እንድሕር ኮይንና ክሰርሕ ዝኽእል ነገር ክንገብር ከዓ ኣገዳሲ እዩ። ኣነ ሕጂ እዚ ኣብ ሓላፍነት ናይ ምስማዕ ናይ ነብሲ ወከፍና ዝምርኮስ እዩ በሃላይ እየ ኣነ። ኣነ ሕጂ ኣነ ውድብ ክፈጥር ክሓስብ ከለኹሲ ቁሩብ ምእንቲ ረብሓ እታ ሃገር፣ ምእንቲ ሽግር ንምፍታሕ ክሕግዝ፣ ሕቶኸ ከልዕል ምስ ነብሰይ ፅቡቕ እዩ። ንዓይ ድመስል ውድብ ኣሎ ዶ የለን? ንዓይ ድመስል ምትእኽኻብ ኣሎ ዶ የለን? ሕጂ እንድሕር ንዓይ ዝመስል ምትእኽኻብ ኣልዩ፣ ብዓይኒ ተግባራዊ ረብሓ ኣነ በቲ ከይደ ናተይ ውድብ ከቕውም ትርጉም የብሉን። ኣነ ሕጂ ዋላ እቲ ናይ ምብዛሕ ጉዳይ ብመትከል ክንቃወሞ እንተዘይብልና፣ ኣብ ተግባር ግን ክንዋሳእ ከለና ንረብሓ እቲ ቃልሲ፣ ንረብሓ እቲ ሃገር፣ እቲ ክንገብሮ ንደሊ ነገር ብግቡእ ኣፅኒዕና ሓላፍነት እንወስደሉ ክኸውን ኣገዳሲ እዩ ይብል። Otherwise ብመትከል I agree with you። ክንድርቶ ዘለና ነገር ኣይኮነን። ንምንታይ ሓሳብ ክድርቶ ተጀሚርካ ከዓ መወዳእትኡ ምናልባት ናብ ሓደ ውድብ ምኻድ እውን ከምፅእ ስለ ዝኽእል። እታ ነዚ ኣብነት ትኾነካ ሜድያታት ውሰድ። ሕጂ ኣብ ኤርትራ ናይ ሜድያ ምዕባለ እንተሪኢኻዮ ኣብዚ ተቃውሞ ቀዲሙና ይኸይዱ። ዋይ? ምክንያቱ ሜድያ እንዳፈተነ ዝተዓወተ ንቅድሚት ይኸይድ ኣሎ። ኩሎም ግን ብድምር የገልግሉና ኣለዉ። ፖለቲካል ፓርቲ ድማ ዋላ ብጫፋ ከማን ካልኦት ኣለዉ እሞ ኣነ ኣይገብርን ዝበሃል ነገር ካብ ሓንጎልና ክንውፅኦ ኣለና። ምክንያቱ ህዝቢ እዩ ቮት እኮ ዝገብረና። ሕጂ ምስ ኣፍቀድካ ቮት ግበር እንዲና ክንብል ኣብዚ ውሽጢ ሎሚ ዘለናዮ እዩ ዝብል ዘሎ። ቮት ማለት ቲፎዞነት ኣይኮነን። ሕጂ ቲፎዞታት ኢና ዘለና ናይ ውድባት። ኣነ ናይ ክስቶ እየ፣ ኣነ ክስቶ ጠላሕ ብለኒ ኣባል እየ ገለ ንብል ኢና። ኣባል ቮት ዝገብር ምዝጉብ ገለ ንብል ክፍቀድ ከሎ ግን ውሕድ እንተሎ ከማን እዩ በቲ ምስቲ ብዝሕና። ሕጂ ቮት ግበሩ እንተኢልካ ግን ማለት ተመዝገቡ። በቃ ነዚኣ ውድብ ፖዚሽና ፈሊጥካ ኣለኻ፣ ተመዝገብ ኣብኣ። 10,000 ሰብ እንተተመዝጊብዎ ቮት ገይሩ ማለት እዩ። ሓደ እስኻ ንዓ ትመሳሰል ስቕ ኢልካ ጥቅጥቅ ኣቢልካ እንተምፂእኻ ቮት ገብረልካ እንተዘይረኺብካ ተፈሊጣ እኳ ማለት እዩ። ምግባርካ ኣየገድስን እዩ። ሽምካ ዌብሳይት ምውፃእካ ኣየገድስን እዩ። ስለዚ እዚኣስ ንቀበላ ናይ መንግስቲ ኢና ሕጂ ህዝብን መንግስትን ኢና ዘለና፣ ዜጋን መንግስትን ኢና ዘለና በሃላይ እያ። ስለዚ እቲ ፎርማሊቲ ናይ መንግስትን ናይ ዜጋን ንፈፅም ባዕሉ ዓለም ዝፈተኖ ስለ ዝኾነ ንፍትን። ንዓና ዝምልከት ድማ ብእንዳባ ብንገለ ድማ ዘሎ ድማ ኣብቲ ሕግታትና ክነእትዎ ኢና። እሱ ዝከሓድ ኣይኮነን። ክስታይ ክንገብር ቁሩብ ዕረፍቲ ክንወስድ፣ ዳሕራይ ምስ ተመለስና ንክትሓቱ ዕድል ክንበኩም ኢና። I think ኣነ ከይከደ ከሎ ክሓቶ ደለ ነይረኒ። ሓፃር እያ ትሕቶይ። ኣነ ክሓቶ ደልየ ነይረ፣ ሶሪ። መሰረት ስምምዕና ን2 ሰዓት ጥራሕ እዩ መፂኡ። ገለ ሕቶታት ሕፅር ኣቢሎም እንተቢሎም ገለ 10 ደቂቕ ክሰርቕ ነቲኦም መልእኽቲ ገይረሎም ኣለኹ። ክንደይ ሰብ ኢኹም ክትሓትዎ ትደልዩ ዘለኹም? ኣነ ዓንተቦ ውጭ ኣቢለ ነይረ ዳዊት። ንክብሮም ድያ ሕቶኻ? እወ፣ ከይከደ ከሎ። ሓንቲ ሕቶ ዳሕራይ። ካልኣይ እዮብ ኣነ ሕቶ ገለ መንእሰይ እንተኮይኖም ብፍላይ እዮብ ዳሕራይ ክትሓትት። ብዕድመ ቀፅል ኣልኣሚን እስከ ሕፅር ኣቢልካ ግን ርእቶ ገለ ከይሃብካ ጀስት ሕቶ። ርእቶ ዝበሃል የለን፣ ሰልችና ብርእቶ። ኣነ እንታይ ዝብል ዘለኹ መስለካ፣ ንምንታይ ኢና ንኢሳያስ ክንቅይሮ ንደሊ ዘለና? እንታይ ድሓዝካ ኣለካ እዩ ክብሮም ዓርከይ? እዚኣ ክብለካ ዝደሊ። ነቲ ህዝቢ ሲ ነፃነት ትመፅእ ኣሎ ሕጂ፣ ነዚ ነፃነት ከዓ ኣጣቂዕና ኣቢልና ኩላህና እንተ ደኣ ኣብቲ ናይ ነፃነት በዓል ሳዕስዒና ኣቢልና፣ ስለምንታይ ንዘሎ ዘይነብል ዋላ ሓንቲ ዘይብልና ከለና ሲ ንዕኡ ከነልግሶስ እንታይ ኢና ክንረክብ እየ ዝብለካ ዘለኹ። ግርም ግርም። እዮብ ቀፅል፣ ከማ ልክዕ ሕፅር ኣቢልካ። ኦኬ፣ ታንክ ዩ ኣቶ ዳብላ። እዮብ ይበሃል፣ ካብ ዓዲ እንግሊዝ እየ ድውል ዘለኹ። ኣብቲኣ መን ኢና ኢልካ ወይ እታ መንነት ማለተይ እቲ ንሕና መን ኢና ንዝብል ኢልና ሪሴት ጌርና እንተገበርና ዝብል ዓይነት ርጊርካ ኣለና። ማለት እቲ ሰብሲ ከም ሊደርን ወይ ከዓ እቲ ፎሎወርን ኢና ዘለና ማለት እዩ። ህዝቢ ከም ህዝቢ መጠንሲ ገሊኡ ባይስቲ ገሊኡ ከዓ ናሽናሊስት እዩ ንበሎ። ሕጂ እንታይ ኣነ ክብል ደልየሲ፣ ነቲ ሊደር ስኪል ለርነብል እንድሕር ኮይኑስ ሊደራት ዶ ክምርምሉ ኣይከኣልን እዩ? በቲ ሕጂ ንሕና ኣብ ቅድሚ ኣብ ሜዳ ጌርኩማ ዝነበርኩም ሲስተም ሲ ኣሃዳዊ ወይ ሲንጉላር ነይራ። ሕጂ ዱዋል ጌርካ ኸ ብኣ ጌርካ ነቲ መንእሰይ ወለዶ ሞቲቬት ክንግበር ይከኣል ኢልካ ዶ ትኣምን? እዚኣ ወዲአ ኣለኹ። ግርም። ሕራይ እዮብ፣ ክልቲአን ሕቶታት ናይታ ቀዳመይቲ ግን ኣይበርሀትለይን። ምክንያቱ ሕጂስ መን ኢና ኣብዚ ሕጂ ናትካ በሪሃትለይ ኣላ እዮብ። ሕራይ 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 ሕራይ። እታ ቀዳመይቲ ናተይ ከብርሃልካ ዶ? እታ ቀዳመይቲ ና ባዕለይ ከብርሃሊ ኣልኣሚን። ኣብርሃሉ። ዘሎ ለውጢ ንብል ኣለና። ኣነ እንታይ ድሓዝና ኣለና እዩ ነዚ ዘሎ ፍሪስና ሲ what do we have in its place? ኦኬ፣ ብኣ ክጅምር። የብልናን፣ የብልናን እኮ። እዚ ንጉስ ጥርሑ ከይዳ ኣሎ ዝበሃል ተኸዲና ዘለና መስለና ኣሎ፣ ግን እዚ ፀርፊ ኣይኮነን። It's our national experience እዩ። ዝተቐረበ ኢንስቲቱሽንስ ናይ ጋቨርንመንት ሒዝና ኣይፀንሐናን። ምክንያቱ ኣብ 130 ዓመት ናይ ታሪክ ኤርትራ ህዝቢ ኤርትራ ባዕሉ መንግስቲ ዘመሓድረሉ ስለ ዘይነበረ፣ ካብ ሓደ ናብ ሓደ እንዳተሰጋገርና ኢንስቲቱሽን ስለ ዘይብልና፣ ንሕና እውን ኢንስቲቱሽን ኢና ከም ሰባት የብልናን። ሕጂ ንፍጠር እንዲና ንብል ዘለና። ናይ ኩልና ሓሳብ እኳ ብሓደ እዩ፣ ንፍጠር፣ ንወደብ፣ እዚ ንግበር፣ እዚ ንግበር፣ ንፅዕር ኣለና። It's a learning process። ኣነ ኔጋቲቭ ኣይነበረን እዚ ናይ 30 ዓመት ተመክሮ፣ ከም ኔጋቲቭ ኣይንውሰዶ፣ ንምሃር ኣለና። እቲ ክንገብሮ ዘለና ኢለ ኣነ ቴክኒካሊ ፖለቲካል፣ መን እዮም እዚኦም ፖለቲሽያንስ ወይ ፖለቲካል ኤጁኬሽን ወይ ሳይንስ ወይ ካልእ ተመሳሳሊ ነገር ዘፅንዑ ይኹኑ ዝተመኮሩ መንእሰያት፣ ማለት ዳሕሮት ወለዶታት ደፊሮም እዚ እዚ እዩ መንግስቲ ክትገብር እንተኾንካ እዚ እዚ የድሊ ዝብል ነገር ደፊሮም ከቕርቡልና ንሕና ድማ ክንስዕብ ኣለና። ንሕና ቀዳሞት ምናልባት ዝውሰኽ ነገር እንተለና ቁሩብ ንውስኸልኩም ንኸውን። ኣብ ምምሕዳር መንግስቲ ግን ኩልና ተቃወምትና ድኹን ደገፍትና፣ ኣብ መንግስቲ ዘለና ድኹን ዘየለና እንዶ የብልና። ምክንያቱ ባይ ዴፊኒሽን ካብ ብረታዊ ቃልሲ ኢና መፂና፣ ካብ ትራክተር ምዝዋር መፂና። ሕጂ ኣውቶቡስ ሓዳስ ናይ ኤሌክትሪክ ኣውቶቡስ ዘውሩ ኣብ ማእከል ለንደን ትብሉና ኣለኹም፣ ኣይንኽእሎን ኢና። እኽእሎ ኢለ እንተኣትየ ኣብ ሓደጋ ነፍሰይን ተሳፈርትን ከእቱ እየ። That's the analogy ክወስዶ ዝኽእል። እቲ ቀሊል ድማ ንሕና ንዞሮ ዘለና ኣብ ኣያታ ፍታሕ ማለት እየ። እሳ ድማ ፖለቲካል ፓርቲና ነደልድለን፣ ነዘን ዘለዋ ካልኦት ንፍጠር፣ እንታይ የድሊ እንታይ ሒዝና ኣለና ንዝብል ክምብል በለ እምበር ኣይተኸዓወን ንበል እሞ ነዘን ፖለቲካ ውድባትና ፖዚሽን ክን ብዛዕባ እዚ ሕቶ ንዓይ ዘገድሰኒ ከም ዜጋ ኣነፅርለይ ንበል። ብድሕሪኡ ቮት ንግበረለን፣ ንመዝገብ፣ ንመውለን። ካልኣይቲ ሕቶ ናይ ኢዮብ ኣዘኻኽረኒ። ዓበይቲ እንዲና ኮይና። ኢዮብ ዝሓተትካያ። እቲኣ መን ኢና ዝብል እዩ ማለት እዩ። ሕጂ ንሕና ሲ ኣይደንቲቲ ቸንጅ እዩ ዘድልየና ዘሎ። ረዲካ? ንምንታይ? ኣነ ኣይበልኩን። ኖ፣ ንሕና ከም ህዝቢ ማለት ሊደርሺፕ ኣይፈጠርናን ኣለና። እወ፣ ኣይደንቲቲ ግን ኣለና። እወ፣ ኖ፣ ቸንጅ እየ ድብለካ ዘለኹ። ሕጂ ሲ ሲንጉላር ሒዝኩሞ ድመፁ ኣብ ህዝባዊ ግንባር ሲ ከም ሲንጉላር እዩ ነይሩ። ማለት ኣሃዳዊ እዩ ነይሩ። ሓደ ህዝቢ፣ ሓደ ልቢ፣ ሓደ ገለ እዩ ነይሩ። እሱ ግደፎ ናይ እወ፣ እሞ ሕጂ ንሕና ማለተይ ንሕና ሕጂ ከም ሰብ ከዓኒ ሲ እቲ ከም ሊደርሺፕ ከነቋቁም ክንክእል ኣለና መስለኒ። ኦኬ። ሊደርሺፕ ዝቀውም ኣብ ውሽጢ ፖለቲካል ፓርቲ እዩ። ምክንያቱ ኣብኡ ፖለቲካል ፓርቲ ኢልካ ክተقውም ከለካ ሓደ ኣካሉ እንታይ እዩ? በቲ ሲቪሊያን ቱ ፎሎወርስ፣ ቱ ሲቪሊያን ወይ ቱ ፎሎወር ማለት እዩ። ኢዮብ ግደፎ ወድእ። እወ፣ ማለት እንታይ ማለት እየ? ብፖለቲካል ፓርቲ ጌርካ ኢኻ ናብታ ፍታሕ ማዕፆ ትበፅሕ ዝብለሉ ዘለኹ፣ ናብ ሃገራዊ ባይቶ፣ ናብ መንግስቲ ምቁፅፃር ንበፅሕ። ዜጋ ብፖለቲካዊ ፓርቲ እንዳኣተወ ማንዴት ናቱ ነቲ ፖለቲካል ፓርቲ እንተሃበ እዩ። ማንዴት ዝህቦ ድማ ነቲ ፖለቲካል ፓርቲ ወይ ነቲ ሰልፊ ድማ ሓደ ዜጋ በቲ ሰልፊ ዝቆመሉ ሕቶታት ወይ ንዑ ዘገድሶ ማለት እዩ፣ ነቲ ዜጋ ቀዳምነታቱ ዘማልእ እንተኮይኑ እዩ። ከከም ናቲ ቀዳምነታት ዘለና ዜጋታት ኣብተን ሰልፍታት ቮት ክንገብር ኢና ወይ ክንኣቱ ኢና። በዚ ዘሎ ኩነታት ሕጂ ኣብ ውሽጡ እቲ ሰልፊ ዕቱብ ኮይኑ ብዙሓት ሰባት ናብኡ ገጾም ክኸዱ እንድሕር ኮይኖም ካድራት ይምልምል ማለት እዩ። ዝትክእዎ ይምልምል። ኣብቲ ናይቲ ሰልፊ መትከላት ዝተመርኮሰ። ሽዑ እሳቶም ቀስ እንዳበሉ ናብቲ ፓርቲ ሊደርሺፕ ድማ ተካእቲ ኮኑ። ከምዚ ኣብ ሌበር ፓርቲ፣ ኣብ ኮንሰርቫቲቭ ፓርቲ፣ ኣብ ዓዲ እንግሊዝ ኣብ ዝኾነ ዝግበር ዘሎ ማለት እዩ። ኣካሉ እዩ። ነዚ ድማ ፋንድ ኣየድልየን፣ ኣይንሓተሉ፣ ገና ኣይንሓተሉ ቁሩብ ነገር እዩ ማለት ክህሉ ይኽእል እዩ። ስለዚ እታ ማዕፆ እታ ፖለቲካዊ ሰልፊ ትብል እያ ንዓይ ብኣ እየ። ግርም፣ ግርም። Thank you, thank you. እሞ ዕረፍቲ ክንገብር ኢና። 5 ደቂቕ ዮሃንስ። የቐንየልናይ፣ ብሓቂ የመስግን። ክብረት ይሃበለይ ነዚ ገዛ እዚ፣ ነቶም ዝዓደምኩምኒ፣ ጸን ኢልኩም ዝሰማዕኩምኒ። Thank you. Thank you, ክብሮም። I wish you could have stayed more, but የቐንየልና። እዚ ሕጂ ኣልዒልና ዘለና ነጥቢ ከምዚ ኣብ ሓደ ግዜ ዝውዳእ ኣይኮነን። ቀጻሊ ሲሪየስ ክንገብሮ ኢና። እወ፣ ኣብ ካልእ ግዜ ተዓዲምኩምኒ መጽአ ከስምዕ ይኽእል እየ። ተመሊስኩም ገለገለ ጉዳያት ክትካትዑ ንጽዋዓኩም ንኸውን። Thank you. የቐንየልና። ሕጂ 5 ደቂቕ ዮሃንስ ሙዚቃ ግበረልና፣ ኣነ ኣዕርፍ። ኣነ ከዓኒ ፍቓድ ክሓተኩም። Sorry, I have to leave. ሕራይ፣ ሕራይ፣ ሕራይ። የቐንየለይ፣ ብጣዕሚ የቐንየለይ። Thank you. የቐንየልና። Thank you. Thank you ዝሓብተይ። Thank you. Thank you. Thank you. Thank you. ተስለሚ። الله يخليك. Thank you, ኣስማዒን። مع السلامة. ኦኬ፣ እሞ 5 ደቂቕ ገለ 10 ደቂቕ ማክሲመም። 5 እዩ enough. ሕራይ፣ እግርና ዝርጋሕ ኣቢልና ክንመጽእ። ግርም። Thank you. Thank you.